ብርሃን። ሰላምን ጥዕናን ኣብ ዘዘለኹሞ ንዓኻትኩም ይኹን ዝኸበርኩምን ዝኸበርክንን ተኸታተልቲ መደባት ሬድዮ ብርሃን። ሬድዮ ብርሃን ብ97.5 ሜጋሄርዝ ብFM ባንድ ካብ ከተማ ዙሪክ ሃገረ ስዊዘርላንድ ብመንገዲ ስቱድዮ ሬድዮ ሎራ ዝመሓላለፍ ዝተፈላለየ ትሕዝቶታት ዘቕርብ መደብ እዩ። ንሎሚ እምበኣር ከም ወትሩ ኣብ ዘዘለኹሞ ሰላምን ጥዕናን ክህልወኩም እናተመነና ንዓኻትኩም ይጠቕሙን የገድሱን እዮም ዝበልናዮም ሓበሬታታት ሒዝና እንሆ ደበኽ ኢልና እሞ ምክትታልኩም ብኽብሪ ንዕድም። ካብ ሰዶ ዝልበይ ኩሉ ሰዶ ዝዓቕለይ፣ ካብ ሰዶ ዝልበይ ኩሉ ሰዶ ዝዓቕለይ፣ ፍሌካንየይ ኣነን ሓዋረይ፣ ኣነን ሓዋረይ፣ ኣይፍሌካንየ ኣነን ሓዋረይ። ሰዶ ዝልበይ ኩሉ ሰዶ ዝዓቕለይ፣ ሰዶ ዝልበይ ኩሉ ሰዶ ዝዓቕለይ። ለሚን ለሚነየይ፣ ለሚን ለሚነየይ፣ ለሚን ለሚነየይ። ለሚን ለሚነየይ፣ ለሚን ለሚነየይ፣ ለሚን ለሚነየይ። እንተሳእንኩኻ እንታይ ምዃነየ፣ ኣነ ዝረዝሮ ከምኡ ዓይነየ። ካብ ሰዶ ዝልበይ ኩሉ ሰዶ ዝዓቕለይ፣ ካብ ሰዶ ዝልበይ ኩሉ ሰዶ ዝዓቕለይ። ኣይፍለየካንየ ኣነ ንሓዋረይ፣ ኣነ ንሓዋረይ፣ ኣይፍለየካንየ ኣነ ንሓዋረይ። ኣዕዋፍ ከኽልከን ናይ ክነግራለይ፣ ናይ ክነግራለይ። ኣዕዋፍ ከኽልከን ናይ ክነግራለይ፣ ናይ ክነግራለይ። ከም ዘፍቅረካ እውን ኩሉ ክገልጻለይ፣ ኣይፍለየካንየ ኣነ ንሓዋረይ። ካብ ሰዶ ዝልበይ ኩሉ ሰዶ ዝዓቕለይ፣ ካብ ሰዶ ዝልበይ ኩሉ ሰዶ ዝውነይ። ኣይፍለየካንየ ኣነ ንሓዋረይ፣ ኣነ ንሓዋረይ፣ ኣይፍለየካንየ ኣነ ንሓዋረይ። ገለድ ለቢሰ ናኻ ዘለዳየ፣ ናኻ ዘለዳየ። ገለድ ለቢሰ ናኻ ዘለዳየ፣ ናኻ ዘለዳየ። ፍጡር ድዩ መልኣኽ ልበይ ዝወሰደ፣ ልበይ ዝወሰደ፣ ልበይ ዝወሰደ። ካብ ሰዶ ዝልበይ ኩሉ ሰዶ ዝዓቕለይ፣ ካብ ሰዶ ዝልበይ ኩሉ ሰዶ ዝውነይ። ኣይፍለየካንየ ኣነ ንሓዋረይ፣ ኣነ ንሓዋረይ፣ ኣይፍለየካንየ ኣነ ንሓዋረይ። ካብ ከዕልለኒ ወይ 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 ወይ። ለይቲ ምስ መዓልቲ እንካብ ተሕልመኒ እንካብ ተሕልመኒ ምጻዳ ፍቕረይ ናራየኒ ሰላም ብቴሌፎን እንታይ ክኾነኒ ካብ ሰዶ ዝልበይ ኩሉ ወሰዶ ዝዓቕለይ ካብ ሰዶ ዝውነይ ኩሉ ወሰዶ ዝዓቕመይ ኣይፍለካን እየ ኣነን ሓዋረይ ኣነን ሓዋረይ ኣይፍለካን እየ ኣነን ሓዋረይ። ትከታተልዎ ዘለኹም ካብ ከተማ ዙሪክ ዝመሓላለፍ መደብ ሬድዮ ብርሃን እዩ። ክቡራት ሰማዕትና፣ ናይ ሎሚ ትሕዝቶ መደባትና ብምሉኡ ኣብ ክታበት ኮሮና ዘተኮረ ክኸውን እዩ። ፈለማ ንኣተሓሕዛ ክታበት ኮቪድ-19 ኣብ ስዊዘርላንድ ዝምልከት ዝርዝራዊ ሓበሬታ ክነቕርብ ኢና። ክቡራት ሰማዕትና፣ ንኹሉ ጸረ ተላባዕቲ ሕማማት ዝኸውን ክታበት ዝምልከት ሕቶታት ዝለዓሉ እኳ እንተኾኑ፣ ነዚ ኣብ ሓጺር እዋን ማዕቢሉ ብግብሪ ዝስርሓሉ ዘሎ ክታበት ጸረ ኮሮና ቫይረስ ዝምልከት ግን ስክፍታታት ዝሓዘለ ብርክት ዝበለ ሕቶታት ይለዓል ስለ ዘሎ፣ ማሕበር ሜድያ ኤርትራውያን ኣብ ስዊዘርላንድ ንዶክተር ሚልዮን ኣብርሃ ብምዕዳም ንዝገበሮ ዕላል ከም ዘለዎ ክነቕርቦ ወሲንና። እቲ ብቐጥታ ብመስመር ፌስቡክ ኣብ ስቱድዮ ዲያስፖራ ቲቪ ዝተገብረ ዕላል ኣዝዩ ኣገዳስን ንዝበዝሐ ዝለዓል ሕቶታት ዝምልስን ብምዃኑ ኣገዳስነቱ ዕዙዝ ኮይኑ ረኺብናዮ። ካብ ተዓዘብቲ ንዝቐረበ ሕቶታት እውን ዝምልስ ብምንባሩ ኸኣ ዝያዳ ዓዚዙ። ስለዚ ደጊምና ምክትታልኩም እናዓደምና ድሕሪ እዛ ደርፊ ኣብ ትሕዝቶ መደባትና ክነስግረኩም። እንተትዛረብ ከም ሰብ ዓባዲት መንዲለይ ምገለጸቶ ባዕላ ዘረባ ነብዓት። ኣይተጻወርኩዎን ኣነ መሪር ናፍቖተይ ዘስቆርቁረኒ ዘሎ ባላ ሰውነት። ንመለይ ሰላም በሉለይ፣ በሉለይ፣ ሰላም በሉለይ። ንመለይ ሰላም በሉለይ፣ በሉለይ፣ ሰላም በሉለይ። ባዕለይ ከይኸዳስ ሓፀረኒ። ኣይረሳዕኩም ተታሊለ፣ ኣይዘንጋዕኩም ሸለል ኢለ። ኣይረሳዕኩም ተታሊለ፣ ኣይዘንጋዕኩም ሸለል ኢለ። ኩነታት እዩ ሒዙኒ ካባይ ዝሓይል። ዓይነይ ብእምነቱ ተናፍርኪ ከንፈር ልስሉስ ሰውነትኪ ዝሓለፉ ኢዱ ኣብ ደመይ ዝሰረጸ መቐረትኪ ፍረ። ትዛረብ ከም ሰብ ዓባዲት መንዲለይ ምገለጸቱ ኣይተጻወርኩዎን ኣነ መሪር ናፍቖተይ ዘስቆርቁረኒ ዘሎ ባዶ ሰውነት። ኣይረሳኩም ተታሊለ ኣይዘንጋኩም ሸለል ኢለ። ኣይረሳኩም ተታሊለ ኣይዘንጋኩም ሸለል ኢለ። ኩነታት እዩ ሒዙኒ ካባይ ዝሓይልኒ። ዓይንኺ ኮኾብ ሰማይ ዘይፍለ ወትሩ ምሳይ። ሽምትኺ ናይ ኣዳናይ ኣደልሲ ጎይታ ተባይ። ናፍቕኪ ዓይነይ ብእምነቱ ክናፍርኪ ክፍር ልስሉስ ሰውነትኪ ዝሓለፉ ኣብ ደመይ ዝሰርጽ መቐረትኪ ፍቕሪ ኣይ ሰላም፣ ከመይ ትውዕሉ ክቡራትን ክቡራንን ኣሓትን ኣሕዋትን? ኣብ ስዊዘርላንድ ክታበት ኮቪድ-19 ዝከኣል ምዃኑን ይካየድ ምህላውን ምሕባር ድሕሪ ሕጂ ሓድሽ ነገር ኣይክኸውንን እዩ። ይንዋሕ ይሕጸር፣ ንስኻን ፍትዋትካን ክታበት ክወሃበኩም ምዃኑ ኣብ ግምት ክኣቱ ኣለዎ። እቲ ዘሐጉስ ዜና ኸኣ፣ እዚ ክታበት ንኹሎም ኣብ ስዊዘርላንድ ዝነብሩ ብነጻን ወለንታውን ምዃኑ እዩ። ንክታበት ኮቪድ-19 ዝምልከት መሰረታዊ መግለጺ ንምሃብ ዝተዳለወ ኣገዳሲ ቪድዮ እውን ተዳልዩ ኣሎ። ኣገደስቲ ሕቶታት ይምልስ። ስለምንታይ እየ ክታበት ዝወስድ? ቫይረስ ኮሮና ተላባዒ ባህሪ ኣለዎ። ክታበት ኮቪድ-19 ኸኣ ልዑል ደረጃ ምክልኻል ቫይረስ ኮሮና ኣለዎ። ክታበትን ሓለዋ ጽሬትን ንዝወጹ መምርሒታትን ብምውህሃድ ንመልከፍቲ ለበዳዊ ሕማም ኮሮናን ምስኡ ብዝተኣሳሰር ዝስዕብ ሞትን ብምንካይ ነበረያ ነበረ ክንገብሮ ዓቢ ዕድል ኣለና። ነዚ ዝስዕብ ንፈልጦ ዶ? ካብ ነፍሲ ወከፍ ሽዱሽተ ኣብ ሆስፒታል ዝተዓቑቡ ሰባት ሓደ ኣብ ልዑል ምክንኻን ዘድልዮ ክፍሊ ማለት ICU ከም ዝኣቱ፣ ብኮሮና ካብ ዝተለኽፉ 100 ሰባት ሓደ ከም ዝመውት፣ 65 ዓመት ዝዕድሚኦም ልዕሊኡን ብኮሮና ምስ ዝልከፉ ብሰንኪ ዕድሚኦም ኣብ ሆስፒታል ክኣትዉ ዘሎ ዕድል ብ10 ክሳብ 20 ሚእታዊት ከም ዝብርኽ፣ ካብ 70 ዓመት ንላዕሊ ዝርከቡ ብኮሮና ምስ ዝልከፉ ካብ 3 ክሳብ 14 ሚእታዊት ናይ ሞት ሓደጋ ከም ዘጋጥሞም። እንተተኸቲብካ ናብ ካልኦት ናይ ምትሕልላፍ ዕድል ጸቢብ፣ ብፍላይ ከኣ ኣብቶም ንሓደጋ መልከፍቲ ዝቃልዑ ሰባት። መኣስ ክኽተብ እኽእል? መጠን እቲ ንኽታበት ፈርዩ ዘሎ መድሃኒት ውሱን ብምዃኑ ናብ ስዊዘርላንድ በብእብረ እዩ ክመጽእ። ስለ ዝኾነ ክታበት ነበርቲ ኣዋርሕ ክወስድ እዩ። እቶም ንመልከፍቲ ዝተቓልዑ ከኣ ብቐዳምነት ይኽተቡ። እዞም ዝስዕቡ ሰባት ንክኽተቡ ቀዳምነት ዝወሃቦም እዮም። ልዕሊ 75 ዓመት ዝዕድሚኦም፣ ሕዱር ሕማም ዘለዎምን ንመልከፍቲ ዝተቓልዑን፣ ዕድሚኦም ብዘየገድስ፣ ጥሮታ ዝወጹ ሰባት፣ ኣብ ናይ ገዛ ክንክን ዝነብሩን ምስቶም ጥሮታ ዝወጹ ርክብ ዘለዎምን፣ ከምኡውን ኣብ ናይ ክንክን ኣባይቲ ዝሰርሑ ኣባላትን ክታበት ክወስዱ ምስቶም ቀዳምነት ዝወሃቦም እዮም። ድሕሪኦም ዝስዕቡ ካብ 65 ክሳብ 74 ዓመት ዝዕድሚኦም ሰባት፣ ትሕቲ 65 ዓመት ዝዕድሚኦም ኮይኖም ሕዱር ሕማም ዘለዎም ኣቐዲሞም ዘይተኸትቡን። ነዞም ልዑል ናይ መልከፍቲ ሓደጋ ዘለዎም ሰባት ስዒቦም ዝኽተቡ እዞም ዝስዕቡ ጉጅለታት ብቕደም ተኸተል ዕድል ይረኽቡ። ኣብ ማእከል ጥዕና ንሕሙማትን ፍሉይ ክንክን ዝግበረሎም ሰባትን ዘገልግሉ ሰብ ሞያ ክንክን ጥዕና፣ ኣብ ማሕበራዊ ኣገልግሎት ዝተዋፈሩ ኮይኖም ንመልከፍቲ ተላባዕቲ ሕማማት ዝተቓልዑ ሰባት፣ ንኣብነት ኣብ ማእከላት ሓተቲ ዑቕባ ዝሰርሑ። ኣብ መወዳእታ ኩሎም ልዕሊ 16 ዓመት ዝዕድሚኦም ናይ ክታበት ዕድል ክረኽቡ እዮም። ክታበት ናይ ነፍሰ ጾራት፣ ህጻናትን ቆልዑ ትሕቲ 16 ዓመት ገና መደብ ኣይተሓንጸጸሉን ኣሎ። ምኽንያቱ ክሳብ ሕጂ መጽናዕቲ ኣይተገብረሉን ዘሎ። ኣበይ ክኽተብ እኽእል? ካንቶናት ሓላፍነት ናይ ክታበት ኣለወን። መኣስን ኣበይን ክትክተብ ከም እትኽእል ካብ ሰብ መዚ ካንቶን ሓበሬታ ክትረክብ ትኽእል ኢኻ። ኣገልግሎት ኢንተርነት ዘይብልካ እንተኾይኑ፣ ኣብ ሃገራዊ መስመር ቴሌፎን ሓበሬታ ክታበት ኮቪድ-19 0041 58 377 88 92 መዓልታዊ ካብ ሰዓት 6 ክሳብ ሰዓት 11 ብምድዋል ብዛዕባ ኣብ ካንቶንካ ዘሎ ሓላፍነት ዝስከም ቤት ጽሕፈት ክትፈልጥ ትኽእል ኢኻ። ከምኡውን ኣብ መርበብ ሓበሬታ ካንቶንካ ብኸመይ ከም እትምዝገብ ሓበሬታ ክትረክብ ትኽእል ኢኻ። ምዝገባ ብዶክተር ወይ ከኣ ብእሙን ሰብ ክኸውን ይኽእል እዩ። ክንደይ ግዜ ክኽተብ ኣለኒ? ክልተ ግዜ ክትክተብ ኣለካ። እቲ ካልኣይ ድሕሪ ኣስታት ኣርባዕተ ሰሙን ናይቲ ቀዳማይ ይወሃብ። ድሕሪኡ ኢኻ ብዝተኻእለ መጠን ካብ መልከፍቲ ውሕስነት ዝህልወካ። ኣብዚ እዋን እዚ እቲ ክታበት ክሳብ መኣስ ውሕስነት ክኾነካ ከም ዝኽእል ክኢላታት የጽንዕዎ ኣለዉ። እቲ ክታበት ውሑስን ኣድማዕን ድዩ? ወኪል ፍርያት መድሃኒት ስዊዘርላንድ፣ ስዊስ ሜዲክ፣ ንክታበት ኮቪድ-19 መጽናዕቲ ኣካይዱ ኣረጋጊጽዎ እዩ። ዋላ እኳ እቲ ክታበት ኣብ ሓጺር ግዜ ዝፈረየን ዝማዕበለን እንተኾነ፣ ከም ኩሎም ንክታበት ዘገልግሉ መድሃኒታት፣ ክታበት ንኹሉ መዐቀንን ቅጥዕታትን ከም ዘማልአ ተረጋጊጹ እዩ። ስለዚ ውሑስን ኣድማዕን እዩ። ድሮ ብዓሰርተታት ኣሽሓት ዝቑጸሩ ሰባት ነዚ ክታበት ወሲዶሞ ኣለዉ። ጎድናዊ ከቢድ ጥዕናዊ ሳዕቤን ከኣ ኣይተረኽበሉን ዘሎ። ምስ ዝኾነ መድሃኒት ክታበት ገለ ጎድናዊ ጥዕናዊ ሳዕቤናት ኣለዎም። ገለ ካብቶም ልሙዳት ዝኾኑ ንኣብነት ድኻም፣ ሕማም ርእስን ረስንን እዮም። እዞም ምልክታት እዚኦም ግዝያዊ፣ ቀልጢፎም ዝሓልፉን እዮም። ሳሕቲ ኸኣ ገለ ብርቱዕ ዝበሉ ጎድናዊ ሳዕቤናት ከጋጥሙ ይኽእሉ እዮም። ንኣብነት ድሕሪ ክታበት ሽዑ ንሽዑ ዝረአ ነድሪ፣ እዚ ኸኣ ኣብቶም ኣቐዲሞም ምስ ክታበት ዘጋጥሙ ነድሪ ዘለዎም ሰባት ክረአ ይኽእል እዩ። እዚ ማለት ከኣ ክሳብ ሕጂ ተበጺሑ ብዘሎ ፍልጠት ሓደገኛነት ጎድናዊ ሳዕቤናት እቲ ክታበት ምስቲ ብመልከፍቲ ቫይረስ ኮሮና ዘጋጥም ከቢድ ሕማም ብምንጽጻር ኣዝዩ ትሑት እዩ። ቀልጢፉ ዝማዕበለ መድሃኒት ክታበት ውሑስ ክኸውን ይኽእል ድዩ? ከም ንቡር መድሃኒት ክታበት ንምምዕባል ነዊሕ ግዜ ይወስድ እዩ። እንተኾነ እዚ ክታበት እዚ ቅልጡፍ ምዕባለ ከርኢ ዘገድድ ምኽንያት ኣሎ። ክታበት ኣንጻር ኮቪድ-19 ምርካብ ንብዙሓት ሃገራት ኣዝዩ ዘገድስ ብምዃኑ ብዙሕ ገንዘብ ወፂኡሉ እዩ። ብዙሓት ክኢላታት ስነ ፍልጠት ከኣ ክታበት ንምርካብ ሓያል ወፍሪ ኣካይዶም እዮም። ስለ ዝኾነ ኣብ ምምዕባል እቲ ክታበት ዝተፈላለየ ገጻት ሓደ ድሕሪ እቲ ካልእ ኣብ ክንዲ ዝኸውን ጎኒ ንጎኒ ከም ዝካየድ ኮይኑ ናይ ኣድማዕነት ፈተነታቱ ከኣ ብዕምቆት ተመርሚሩ እዩ። መን እዩ ክታበት ክወስድ ዝግብኦ? ክታበት ኮቪድ-19 ነዞም ዝስዕቡ ክወሃብ ኣይምከርን እዩ። ምስ ዝኾነ ናይ ክታበት መድሃኒት ሕማም ነድሪ ዘጋጥሞም ሰባት፣ ብፍላይ ከኣ ፖሊቴሌን ገሊኮል፣ ነፍሰ ጾራት፣ ንህፃናትን ቆልዑን ክሳብ 16 ዓመት ዝዕድሚኦም። በዞም ዝስዕቡ ምኽንያታት መዓልቲ ክታበት ናብ ካልእ ግዜ ክመሓላለፍ ይኽእል እዩ። ብርቱዕ ረስኒ ምስ ዝህልወካ፣ ሕማም ምስ ዝስምዓካ፣ ንውፅኢት መርመራ ኮቪድ-19 ኣብ ምጽባይ ምስ እትህሉ፣ ኣብ ውሸባ ወይ ተነጽሎ ምስ እትህሉ። ክታበት ካብ ሕማም ዝከላኸል እኳ እንተኾነ፣ ካብ ምትሕልላፍ ኮሮና ቫይረስ ከም ዝከላኸል ክሳብ ሎሚ ኣይተረጋገጸን ኣሎ። ንግዚኡ ምሕላው ጽሬትን ምኽታል መምርሒታትን ንነፍስኻን ንኻልኦትን ካብ ምትሕልላፍ እቲ ቫይረስ ንምክልኻል ኣገዳሲ እዩ። ብዛዕባ ክታበት ኮቪድ-19 ተወሳኺ ሕቶታት ምስ ዝህልወካ፣ ንዶክተርካ ወይ ንቤት መድሃኒትካ ወይ ከኣ ኣብ ሃገራዊ መስመር ቴሌፎን ክታበት ኮቪድ-19 0041 58 377 88 92 ብምድዋል ክትሓትት ትኽእል። ንውሕስነትካ ወትሩ ጽሬትካ ምሕላውን ንመምርሒታት ምክልኻል ምትግባርን ኣይትረስዕ። ክትጽብቕያ ግደኻ በሉኒ። በቲ ሓደ ወገን ሓዘን ክኾነኒ፣ በቲ ሓደ ድማ ደስታ ይስማዓኒ። ደሓን ኩኒ ኣባሻ፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻ፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ ኣላይ ዘኽዳ ነርኪ። በሊ ኣባሻውል ብሰላም ፍረሲ፣ ኣብ ስእሊ ርእዮ ናይ መልክዕኪ ቅርጺ። በሊ ኣባሻውል ብሰላም ፍረሲ፣ ኣብ ስእሊ ርእዮ ናይ መልክዕኪ ቅርጺ። ንጽባቐ ኣስመራ ካብ ኮንኪ ክትሓርሲ፣ ህዝቢ ደስ ኢልዎ ብዘይ ሓደ ባእሲ። ጸብቕለይ ግና ኣንቲ መዕበይተይ፣ ዓባይ ኣባሻውል ኣደ ንእስነተይ። ጸብቕለይ ግና ኣንቲ መዕበይተይ፣ ዓባይ ኣባሻውል ኣደ ንእስነተይ። ካባኺ ወሲደዮ ዝኾን ንብረተይ፣ ሓወልቲ ትኹንኪ እዛ ደርፊ ናተይ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ መዕበይ ሰፍና ነርኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ መዕበይ ሰፍና ነርኪ። እምበኣርከስ ናብ ጋሻና ክንሰግር። ሰላም ዶክተር ሚልዮን ኣብርሃ። ሰላም። ቅድሚ 10 ወርሒ ተራኺብና ነይርና። ብርግጽ። ብልክዕ ምስ ኮሮና ቫይረስ ዝተኣሳሰር ኣርእስቲ ሒዝና መጺእና ነይርና። ሽዑ እዋን ንኮሮና ቫይረስ ዝምልከት ሕቶታት ኣቕሪብና ነይርና። ብልቢ ነመስግን ነቲ ሽዑ ዘቕረብካዮ መብርሂታት ክሳብ ሎሚ እውን እንሪኦ ዘለና። ሕጂ ኸኣ ምስዚ ሕጂ በጺሕናዮ ዘለና ክታበት ኮሮና ቫይረስ ሕቶታት ይለዓል ኣሎ። እቲ ክታበት ዝጀመረሉ ከባቢታት እውን ኣሎ። ምስኡ ዝተኣሳሰር ሕቶታት ክንሓትት ኢና። ቅድሚኡ ግን ምእንቲ ምስቶም ሽዑ ዘይሰምዑኻ ወይ ዘይተኸታተሉኻ ተዓዘብትና ክትላለ ሕጽር ዝበለ መብርሂ ብዛዕባኻ። መጀመርታ የቐንየለይ ስለቲ ግዜኻ ሰዊእኻ ሕቶታት ኣዳሊኻ ንዓይ ክትሓተኒ ወይ ከዓ ንህዝቢ ይጠቅም ኢልካ ሓሲብካ ሕቶታት ኣዳሊኻ ብምምጻእኻ ማለት እዩ። ብዛዕባ ነብሰይ ክዛረብ እንተ ደኣ ኮይነ፣ ኣነ ሚልዮን ይበሃል፣ ከምቲ ኣቐዲምካ ዝበልካዮ ማለት እዩ። ኣብ ኣስመራ ተወሊደ፣ ኣብ ኣስመራ ዓብየ። ናይ መባእታ ትምህርተይ፣ ማእከላይ ደረጃ ትምህርተይ ወይ ከዓ ላዕለዋይ ትምህርቲ ኩሉ ኣብ ኣስመራ እየ ኣጠናቂቀዮ፣ ኣስመራ እዩ ተወዲኡ። ደሓር ኣብ 2001 ከባቢ ድማ ኣብዚ ዩኒቨርሲቲ ኣስመራ ኣትየ፣ ኣብ ዓውዲ ፋርማሲ ተማሂረ ማለት እዩ። ድሕሪኡ ድሕሪ ገለ ዓመታት ናብ ኦሮሳ ስኩል ኦፍ ሜዲሲን ተጸንቢረ፣ ሕክምና እውን ኣጽኒዐ ማለት እዩ። ካብኡ ሽዑ ኣብዚ ዓዲ ምስ መጻኹ ድማ ኣብ ተላባዕቲ ሕማማት ናይ ማስተርስ ትምህርቲ ተማሂረ። እሱ እውን ኣብ 2014 ይቕሬታ፣ ወዲኤዮ ማለት እዩ። ድሕሪኡ ን2 ዓመት ዝኣክል ኣብ ዩኒቨርሲቲ በርን ይሰርሕ ነይረ፣ ከም ሪሰርቸር ኮይነ ዝሰርሕ ነይረ። እናሰራሕኩ እንከለኹ ድማ ናይ PhD ትምህርቲ እውን ይመሃር ነይረ ማለት እዩ። ኣብ ቅድሚ ገለ ኣዋርሕ ድማ እቲ ናይ PhD ትምህርተይ ተወዲኡ ኣሎ ማለት እዩ፣ ኣጠናቂቀ ኣለኹ ማለት እዩ። ኣብ ተላባዕቲ ሕማማት ኣርእስቲ ዝገበረ ማለት እዩ። ዝሰርሐሉ ቦታ ድማ ኣብዚ ግዜ እዚ ኣብ ኢንሰል ሆስፒታል፣ ከም ዝበልካዮ ኣብ ኢንሰል ሆስፒታል እየ ዝሰርሕ ዘለኹ፣ ኣብ ምምዕባል መድሃኒታት ማለት እዩ። ሓድሽ መድሃኒት እንድሕር ደኣ ኣሎ ተባሂሉ ቴስት ከመይ ጌርካ ትገብሮ፣ እቲ ክሓልፎ ዝግብኦ መሰረታት ወይ ክሓልፎ ዝግብኦ ስቴፕስ ይሓልፍ ኣሎ ዶ ኣይሓልፍን፣ ከምኡ ነጽንዕ ማለት እዩ። ክሊኒካል ትራያልስ ይበሃል ብእንግሊዝኛ። ከምኡታት ንገብር ኣለና። ምስ ኮሮና ከዓ ቅርርብ ኣለዎ። እቲ ዘጽናዕኽዎ ምስ ተላባዕቲ ሕማማት ስለ ዝኾነ፣ ኣብቲ ሆስፒታል ዘለዉ ድማ ምስ ኮሮና ዝተሓሓዝ ከዓኒ ከም ኮንሳልታንት ኮይነ ከዓኒ ሓደ ሓደ ግዜ ይተሓባበር ማለት እዩ። ሓፈሻዊ ስእሊ ብዛዕባ ናተይን ስራሐይን እዚ ይመስል ማለት እዩ። ሕራይ ዶክተር ሚልዮን፣ ብቋንቋና ክዛረብ ዝኽእል እሞ ከዓ ብቐረባ ምስቲ ሕጂ ስክፍታታትን ሕቶታትን ዘልዕል ኣርእስቲ ብቐረባ እትሰርሕ ብምዃንካ ዕድለኛታት ኢና። ንሕብረተሰብና ብዝኽእሎ ቋንቋ ከተረድኦ ትኽእል ሰብ ብምርካብና ኣዚና ዕድለኛታት ኢና። ኣዝየ ከዓ የመስግነካ። ቅድሚ 10 ወርሒ ኣብ ዘቕረብናዮ ሕቶታት፣ ብዛዕባ ምልባዕ ናይ ኮሮና ቫይረስ ብዙሕ ተዘሪቡ ነይሩ። ምናልባት ድሕሪ 10 ወርሒ ብዛዕባኡ ክንዛረብ እንከለና ዝተሓልፈ ብዙሕ መስርሕ ስለ ዘሎ፣ ከም ሕቶ ትለዓል ኣላ። እዚ ተላባዒ ሕማም እዚ ከምዚ ሕጂ በጺሕዎ ዘሎ ደረጃ ከይበጽሐ ንኽዕገት ተኽእሎ ነይሩ ዶ እትብል ቀዳመይቲ ሕቶና እያ። ኣዎ። ሕጂ እዚኣ ማለት ቁሩብ ክብድ ዝበለት እያ። ክዕገት እቲ ክግበር ዝግብኦ ነገራት ማለት ብዙሕ ነገራት ተገይሩ እዩ። ኣብ ዝተፈላለየ ቦታ ኩሉ ዓይነት ተገይሩ እዩ ማለት እዩ። ኣብ ገሊኡ ቦታ ብማስክ ተፈቲኑ፣ ብርሕቀት ክሓሉ ተባሂሉ፣ ብዙሕ ነገራት ተገይሩ ማለት እዩ። ኣብቲ ካልእ ቦታታት ከዓኒ ገሊኡ ጉዲሉ፣ ገሊኡ ገይርዎ ማለት እዩ። ሕጂ ልክዕ ኣብዚ ዓዲ እዚ ዝግበር ነገራት ኣብ ካልእ ሃገራት ኮፒ ገይሮም ልክዕ ይገብርዎ ማለት ኣይኮነን። ሕጂ ብኩሉ መዳያቱ ተፈቲኑ እዩ። ኣብ ገሊኡ እውን ከምዚ ሎክዳውን ዝበሃል ከይገበሩ ፈቲኖሞ እዮም ኣብ ገለ ሃገራት፣ ኣይተዓወተን። ኣብዚ እውን ብሎክዳውን ተፈቲኑ እዩ፣ ኣይተዓወተን። ብማዕበል እኳ ደኣ ኮይኑ መጺኡ ማለት እዩ። ብማዕበላት ካልኣይ ኮይኑ መጺኡ፣ ሳልሳይ እውን ይመጽእ ኣሎ ኣብ ዝበሃለሉ ደረጃ በጺሑ ነይሩ ማለት እዩ። ስለዚ እቲ ኩሉ ዝተገበረ ብዙሕ ዕዉት ኣይነበረን ክበሃል ይከኣል እዩ። ምናልባት ከም ቁሩብ ካብኡ ናብኡ እቲ ክግበር ዝከኣል ቁሩብ በቲ ሎክዳውን ድዩ ዋላ በቲ ማስክ ብምግባር ድዩ ዋላ ርሕቀትካ ብምሕላው ገለ ቁሩብ ጎዲሉ እዩ። ርኡይ ጉድለት ገይሩ እዩ ማለት እዩ፣ ካብቲ ዝረኣየሉ ዝነበረ መጀመርታ ማለት እዩ። ኣብ ከምዚ ቁሩብ ዓወት ተራእዩ ክትብሎ ትኽእል ኢኻ፣ ግን እቲ ሕማም ክሳዕ ዘሎ፣ ምሳና ክሳብ ዘሎ ግን ክሳብ ዘይጠፍአ፣ እቲ ሙሉእ ዓወት ክትብሎ ኣይትኽእልን ኢኻ። ምስ ኮሮና ዝተኣሳሰር ብዙሕ ሕቶታት ክለዓል ይኽእል እንዲ፣ ሕጂ ካብቲ ቀንዲ ኣርእስትና ንኸየውፅኣና ኣብታ ቀንዲ ኣርእስትና ክንምለስ። እሺ። ክታበት እንታይ ማለት እዩ? ናይ ኮሮና ቫይረስ ክታበት ስለምንታይ ኣድልዩ? ወይ ብሓፂሩ ሓደ ሕማም ክታበት የድልዮ እዩ ዘብል መዐቀኒታቱ እንታይ እዩ? እወ፣ ኣብዚኣ መቸም ክንፈልጦ ዘለና ነገር እንታይ ኣሎ? መጀመርታ ሕማም ኣብ ዓለም ዘለዉ ኩሎም ሕማማት ሲ፣ ኩሎም እቶም ንፈልጦም ሲ ኣብ ክልተ እዮም ዝምቀሉ። መጀመርታ ክፍለጡ ዘለዎም እቶም ተላባዕቲ ሕማማትን ዘይተላባዕቲ ሕማማትን ተባሂሎም ይኽፈሉ ማለት እዩ። ሕጂ መብዛሕትኡ ግዜ ክታበት ክትህብ ኢልካ እንድሕር ደኣ ሓሲብካ ኣብቶም ተላባዕቲ ሕማማት ኢኻ ጸቒጥካ መድሃኒት ተማዕብል ማለት እዩ። ኣብቶም ዘይተላባዕቲ ብኸፊል፣ ብዙሕ ኣይኮነን፣ ብኸፊል ግን ናይ መድሃኒት ምምዕባል ትገብር ወይ ከምዚ ናይ ክታበት ምምዕባል ብዙሕ ኣይትገብርን ኢኻ ኣብቶም ዘይተላባዕቲ። ኣብቶም ተላባዕቲ ግን ትገብር ኢኻ። ሕጂ ሓደ ሕማም ክታበት የድልዮ እዩ ክትብል ኢልካ ትብል እንተ ደኣ ኮንካ፣ እንድሕር ደኣ ሓሲብካ፣ መጀመርታ እቲ መድሃኒት እንድሕር ደኣ ማዕቢሉ ወይ ከዓ እቲ ከኒና እቲ ክታበት እንድሕር ደኣ ማዕቢሉ፣ ንኹሉ ኩሉ ክትህቦ ትኽእል ኢኻ። እዚ ሕማም እዚ ግን ኣቐዲምካ ግን ብክታበት እዩ ክፍወስ ዝኽእል፣ ብኸኒና ወይ ብሽሮቦ ወይ ብገለ ኣይኮነን ኢልካ እንድሕር ደኣ ተሓስበሉ ኩነታት ዝፍጠር ግን እቲ ሕማም ቀልጢፉ ዝላባዕ ምስ ዝኸውን እዩ። ኣነ ንዓኻ እንድሕር ደኣ ኣሕሚመካ፣ እስኻ ከዓ ክልተ ሰባት እንድሕር ደኣ ትሕምም ኮንካ፣ እቶም ክልተ ሰባት ከዓ ከምኡ ክልተ ሰባት ሰለስተ ሰባት እንዳበለ ዝኸይድ ኤክስፖኔንሻል ዝበሃል ዝኸይድ እንተ ደኣ ኮይኑ እቲ ሕማም ብመድሃኒት እንዳሃብካ ከምዚ ንሕና ኖርማሊ ብሽሮቦ ብገለ እንዳሃብካ ተደቅሶ ወይ ሕሙም ገዛ ኣብ ሆስፒታል መፂእካ ትህቦ ብኸምኡ ክዕገስ ኣይክእልን። ምክንያቱ ፍጡን ስለ ዝኾነ ንኩሉ ሰብ ከዓ ከምኡ ክትህቦ ኣይትኽእልን ኢኻ። ምክንያቱ ንኩሉ ሰብ እንዳሃብካ መድሃኒት በዚ ኖርማል ንብሎ ብሽሮቦ ብገለ እንድሕር ደኣ ክትህቦ ጀሚርካ ከዓኒ እቲ ኣካላትካ ነቲ መድሃኒት ይለምዶ እሞኒ እቲ መድሃኒት ከም ዘይሰርሕ ይኸውን። ሽዑ ምስ ግዜ ክልተ ክሳራ ክኸውን ኣሎ ማለት እዩ። ዓቢ ክሳራ ክኸውን ኣሎ። ካልእ ሕማም ክመፀካ ከሎ ንዕኡ ዝመስል እታ መድሃኒት ክትህቦ ተደኣ ደሊኻ፣ እታ ፔንችሊና ድያ ገለ ክትህቦ ተደሊኻ፣ እታ ፔንችሊና ኣይሰርሐልካን እያ። ወይ እታ ሽሮቦ ትብላ ዘለኻ ክትህቦ ትኾንካ ኣይሰርሐልካን እዩ። ስለዚ እቲ ሓፈሻዊ ስእሊ ከምዚ ይመስል ማለት እዩ። እንድሕር ደኣ ክትሪኦ ከለኻ እቲ ሕማም ንኣብነት ከምዞም ንሕና ንፈልጦም ኣብ ዓድና ማለት እዩ፣ በዓል ብትኽትኽታ ዝበሃሉ ወይ ከዓ ሚዝልስ ዝበሃሉ ወይ ከዓ ከምዚ ካብ ሓደ ሰብ ናብ ሓደ ሰብ ንክመሓላለፉ ብዙሕ ባርየር ዘየድልዮም ወይ ከዓ ቀልጢፉ ዝመሓላለፍ ከም በዓል ቲቢ ገለ መለ ንከምዚኦም ዝኣመሰሉ ሕማማት ቀልጢፍካ ክታበት ክትረኽበሎም ኣለካ። መድሃኒት ጥራይ ዘይኮነ ክታበት ክትፍትነሎም ኣለካ ማለት እዩ። ነቶም ካልኦት ዘይተላባዕቲ ሕማማት ዝበሃሉ ከም በዓል ሽኮር ወይ ከዓ ፀቕጢ፣ ወቕዒ ገለገለ ዝበሃሉ ግን ብኻልእ መድሃኒት እንዳሃብካ ኣብ ሆስፒታል እንዳደቀስካ ሰባት ኢኻ ትኣሊ ማለት እዩ። ስለዚ ኣብቲ ሕማም እዩ ዝምርኮስ ማለት እዩ። መጀመርታ ክልቲኦም ከፋፊልካ ክትሪኦም ኣለካ፣ እንታይ ዓይነት ሕማም ኣበይ ከም ዝምደቡ ማለት እዩ። እወ፣ ምስ ኣተኣሳሲረ ሓቲተካ ጸናሕኩ። ክታበት እንታይ እዩ? ክታበት ንጥዑይ ሰብ ዝወሃብ ኣብ ሰለፍካ ኹን ኣብ ኢዳውካ ኹን ሓደ ባእታ እዩ ዝወሃበካ። እሱ ክወሃበካ እንከሎ ድማ ንዝመፅእ ሕማም ንክከላኸለልካ ተባሂሉ እዩ ዝወሃበካ ማለት እዩ። ሕጂ እቲ ሕማም ንጥዑይ ሰብ እንዳሃብካ እቲ ክታበት ንጥዑይ ሰብ ሂብካ ካብ ዝመፅእ ሕማማት ንመከላኸሊ ኢልካ እትህቦ ባእታ እዩ ማለት እዩ። እቲ ባእታ ንባዕሉ ግን ዝተፈላለየ ትሕዝቶ ክህልዎ ይኽእል እዩ። ሕጂ ንኣብነት ንበል ኒሞንያ እሞ ንበል። ኒሞንያ እንድሕር ደኣ ኮንካ፣ ኒሞንያ እንድሕር ደኣ ከይመፀካ ፈሪሕካ ናይ ኒሞንያ ክታበት እንድሕር ደኣ ትምህዝ ኮንካ ወይ ከዓ እንድሕር ደኣ ኣለካ ኮይኑ ንዕኡ እንተ ደኣ ተወጊእካ ንኒሞንያ ዘምፅእዎ ሳዕቤን ኒሞንያ ከምፅኡ ዝኽእሉ ተሃዋስያን ማለት እዩ። እቶም ቀንዲ ባክቴርያ ክኸውን ይኽእል እዩ፣ ቫይረስ ክኸውን ይኽእል፣ ንዕኡ ኢኻ ነቲ ሰብ ትወግኦ። ዝተፈላለየ መልክዕ ማለት እዩ። ሕጂ እቲ ቫይረስ ኣሙትካ ክትወግኦ ትኽእል ኢኻ፣ ኣዳኺምካ ማለት እዩ። ኣይሙት ኣይስሩር ማለት እዩ። ኣቱኔትድ ድብልዎ ማለት እዩ። ኣይሙት ኣይስሩር ጌርካ ክትወግኦ ትኽእል ኢኻ። ወይ ከዓ ክፋል ናይቲ ቫይረስ ወይ ከዓ ናይቲ ባክቴርያ ክፋል ርእሱ ክትከውን ትኽእል እያ፣ ከምዚ ናይ ሰብ ማለት እዩ። ወይ ኣብቲ ከምቲ ቀርኒ ዝመስል ናይቲ ከምዚ ናይ ኮቪድ 19 ኢልና ናይ ኮቪድ 19 ንብሎ ቀርኒ ክትከውን ትኽእል እያ። ወይ ንዕኡ ኮድ ዝገብር ከዓ ናይ ውሽጢ ካብቲ ናይ DNA ናይ RNA ወይ ከዓ DNA ክፋል ክኸውን ይኽእል እዩ ማለት እዩ። ስለዚ ክፋላት ናይቲ ቫይረስ ወሲድካ ኣብ ሓደ ፈሳሲ ማለት እዩ ንዑ ዝሕዞ ኣሎ ኣልካላይ ታሽሙ ከምዚ ሽኮር ዘለዎ፣ ጨው ዝተሓወሶ፣ ፕሮቲናት ዘለዎ ማለት እዩ። ሊፖፕሮቲን ዝበሃል ወይ ከዓ እዚ ናኖ ፓርቲክልስ ዘለዎ ጌርካ ነቲ ሰብ ትወግኦ ማለት እዩ። ከም ዝሓቅቕ ማይ ኣብቲ ማይሲ ኮፍ ክብለልካ ከም ዝኽእል ጌርካ ትወግኦ። እቲ ቫይረስ ድዩ እቲ ባክቴርያ ሂብካ እቲ ሰብ ከዓኒ ስለ ተወጊእዎ ዘሎ ድኹም ቫይረስ ስለ ዝኸውን ወይ ከዓኒ ዝምውት ቫይረስ ስለ ዝኸውን ወይ ከዓኒ ዘይሰርሕ ክፋል ናይቲ ቫይረስ ስለ ዝወሃበካ እቲ ኣካላትና ከም ሓደ ፍሉይ ነገር ገይሩ ይሪኦ እሞኒ ኣሃ እዚ ዝቀጥቀዐኒ እዩ መፂኡ ዘሎ ኢሉ ስለ ዝሓስብ ንዑ ዝኸውን ፀረ ነፍሳት ወይ ከዓ ኣንቲቦዲ ዝበሃል የዳሉ። ተዳልዩ ፀኒሑ ድማ ንዑ ዝመስሉ ወይ ከዓ እሱ ብዓብዩ እቲ ሕማም ክመፅእ ከሎ ሽዑ ተዳልዩ ስለ ዝፀንሕ ቀልጢፉ የጥፍኦ ማለት እዩ፣ ይቐትሎ ማለት እዩ። እቲ ሰብ ከዓ ከይሓመመ ይተርፍ ማለት እዩ። ሕጂ ኣብ ከምኡ ይሕግዘካ ብሓፈሻ ክረአ ከሎ ናይቲ ክታበት ነገር ማለት እዩ። ካብ ሓፈሻዊ ናይ ክታበት ሕቶ ናብ ናይ ኮቪድ 19 ክንምለስ። ክታበት ናይ ኮቪድ 19 ብኸመይ ማዕቢሉ? ክንደይ ዓይነት ክታበታት ከለዉ? ኣብዚኣ ሕጂ ቁሩብ ክብድ ዝበለት ሕቶ እያ። ምናልባት ብዙሕ ክታበት ስለ ዘሎ ሕጂ ውድብ ጥዕና ዓለም ሕጂ ኣብዚ ዝሓለፈ ሰለስተ ሰሙን ዘውፅኦ መግለፂ ነይሩ። ኣብ ዓለም ሙሉእ ክሳብ 50 ዝኣኽሉ ዝተፈላለየ ናይ ክታበት ናይ ምምዕባል መስርሕ ይረኣዩ ኣለዉ ብዛ ዓለም፣ 50 ማለት እዩ። ካብቶም 50 በፃብዕቲ ዝቑፀሩ ተፈቒዶም ኣለዉ። እቶም ዝተረፉ ግን ኣብ መስርሕ ኣለዉ ማለት እዩ። ይፍተኑ ኣለዉ ሰባት ገለ ማለት እዩ። ካብቶም ተዓዊቶም ዝበሃሉ ድማ ሓሙሽተ ወይ ሽዱሽተ ዝኾኑ ኣለዉ በፃብዕቲ ዝቑፀሩ ዝበልክዎም ማለት እዩ። ንኣብነት ተዳሪና ብሞደርና ዝበሃል፣ ሕጂ ንኣብነት እንድሕር ዳሪና ሞደርና ዝበሃል ትካል ናይ ኣሜሪካ እዩ። እሱ ዝሰርሖ ክታበት ኣሎ። ተዘርጊሑ ኣሎ ብዙሕ ሃገራት ማለት እዩ። ካልኣይ እዚ ብፋይዘር ቢዮንቴክ ዝበሃል ማለት እዩ። እሱ ሕጂ ብምትሕብባር ናይ ኩባንያ ወይ ከዓ ትካል ናብ ኣሜሪካን ኩባንያ ናይ ጀርመንን ዝተሰርሐ ማለት እዩ። እዚ ኣሎ። ካልእ ኣብ ሩስያ እውን ኣሎ፣ ስፑትኒክ V ዝበሃል ኣሎ። ኣብ ሩስያ ጥራይ ተሓርካ ተሓፂሩ ዘሎ ማለት እዩ። ናይ ቻይና ቫክሲኔሽን እውን ኣሎ፣ ኣብ ገለ ሃገራት ኣብ ቻይና ዝወሃብ ዘሎ፣ ኣብ ካልእ ኣብ ላቲን ኣሜሪካ ከዓ ዝወሃብ ዘሎ ማለት እዩ። እዚ እውን ኣሎ። ካልእ ኣብ UK ወይ ኣብ ዓዲ እንግሊዝ ዝረአ ክታበት ከዓ ኣሎ ማለት እዩ። እዚ ናይ ኣስትራዘኒካ ትካል ማለት እዩ ዝሰርሖ ማለት እዩ። ሕጂ ብዙሓት ኣለዉ፣ ብሕጂ እውን ዝመፁ ኣለዉ፣ ናይ ጆንሰን ጆንሰን ዝበሃል ኣለዉ፣ ኣብ መስርሒ ዘለዉ ማለት እዩ። ኣብዚ ሃገር እንድሕር ደኣ ክንዕዘብ ኮይና ግን ክልተ ጥራይ እዮም ተፈቒዶም ዘለዉ ክሳብ ሕጂ ማለት እዩ። እቲ ብሞደርና ዝተሰርሐ ክታበትን እቲ ብፋይዘር ዝተሰርሐ ክታበትን ጥራይ እዮም ተፈቒዶም ዘለዉ። መብዛሕትኡ ክታበታት ከም ብናይ ቅድሚ ሕጂ ተመክሮ ክርአ እንከሎ ንነዊሕ ዓመታት ዝኸደ ፈተነ ተገይሩሎም ተጸኒዖም ኣድማዕነቶም ተረጋጊጹ እዩ ኣብ መስርሕ ኣተኣትዩ። ብርግጽ። እዚ ናይ ኮቪድ-19 ግን ኣብ ሓጺር ግዜ ማዕቢሉ። ኣዎ። ስክፍታታት ይፈጥር። እንታይ እዩ እቲ ስክፍታታት? ብርግጽ እዚኣ ዓባይ ሕቶ እያ። ማለት ንኹሉ ሰብ ኣብ ርእሲ ነፍሲ ወከፍ ሰብ ዘላ ኮይና ከኣ ትስምዓኒ። ምኽንያቱ እንታይ ትማል ትማሊ ኣብ ወርሒ 12 ዝነበረ ሕማምሲ፣ ኣብ ወርሒ 12 2019 ተራእዩ ዝበሃል ዝነበረ ሕማምሲ፣ ሕጂ ኣብ 2021ሲ መድሃኒት ተረኺብዎ ኩሉ ነገር ተወዲኡ ክሰምዕ እንከሎ ሰብ፣ እዚ ሕቶ ዘይመጾ ሰብ የለን። ማለት ንቡር ነገር እዩ ማለት እዩ። ሓፈሻዊ ክንፈልጦ ዘለና ነገር ግን ሓደ መድሃኒት ወይ ከዓ ሓደ ክታበት ብኖርማል ኣሰራርሓ ክመሃዝ፣ ካብ ዝትመሃዘሉ መዓልቲ ጀሚሩ ክሳብ ኣብ እዚስ ይኸውን ይጠቅም ኢሉ ዝውድኣሉ ካብ 10 ክሳብ 15 ዓመት እዩ ዘድልዮ ሓደ መድሃኒት ንክስራሕ ማለት እዩ። ኣብዚ ሕጂ ዘለናዮ ኩነታት ግን ኢመርጀንሲ ኮይኑ፣ ጉያ ጉያ ኮይኑ፣ ጉያ ጉያ ክብለካ፣ እተን መስርሕ፣ መጀመርታ እተን መስርሕ ናይ መድሃኒት ምምዕባል እንድሕር ደኣ ርኢናየን፣ 10 ዓመት፣ 15 ዓመት እየን ዝወስዳ። ሓደ መድሃኒት እንድሕር ደኣ ዝኾነ ትካል፣ ኣሃ፣ እዚ ኣነስ ነዚ ሕጂ ንኣብነት ናይ ኮቪድ-19 ሲ መድሃኒት ረኺበ ኣለኹ ወይ መድሃኒት ክረክብ ይኽእል እየ ኢሉ እንድሕር ደኣ ሓሲቡ፣ ዝኾነ ትካል ሬጅስተር ይገብር፣ ይምዝገብ ማለት እዩ። ቁጽሪ ይወሃቦ፣ ናይ ክሊኒካል ትራያል ዝበሃል ቁጽሪ ይወሃቦ፣ ስርሑ ይጅምር። መጀመርታ ዝገብሮ ነገር ኣብ እንስሳ ይፍትኖ። ኣብ ድሙ ክኸውን ይኽእል እዩ፣ ኣብ ኣንጭዋ ክትከውን ትኽእል እያ፣ ኣብ ሓሰማ ክኸውን ይኽእል እዩ፣ ይፍተን። ክፍተን እንከሎ ብውሑድ ዓቐን ይወሃቦ እሞኒ፣ ነታ ኣንጭዋ ድያ፣ ነታ ኣንጭዋ ይረኣይ፣ እንታይ ጎዲእዋ፣ ሞይታ ድያ፣ እንታይ ሕማቕ ነገራት ተራእዩ፣ ጎናዊ ሳዕቤን ኣለዎ ድዩ ይርእይዎ እሞኒ፣ እታ ኣንጭዋ እንድሕር ደኣ ብሰላም ወፂኣቶ ተተባሂሉ ማለት እዩ፣ ናብ ሰብ ይሰግር። እዚ ናይ ኣንጭዋ ዝብለካ ዘለኹ ናይ እንስሳ ፈተነ 2 ዓመት እዩ ዝወስድ። ኖርማሊ 2 ዓመት እዩ ዝወስድ። ድሕሪኡ ናብ ሰብ ይመጽእ። ናብ ሰብ ክትመጽእ ከለኻ ኣብ ሰለስተ ደረጃታት እዩ ዝሓልፍ። ኣብቲ መጀመርታ ን2 ዓመት ዝወስድ ፈርስት ፌዝ ዝበሃል ክሊኒካል ትራያል ኣሎ። ቀዳማይ ክፋል ማለት እዩ። ኣብዚ ሕጂ ካብ 10 ክሳብ 50 ዝኣኽሉ ሰባት ኣምጺኻ፣ ጥዑያት ሰባት ማለት እዩ፣ ወለንታውያን ከኣ ብፍቓዶም ወላ ሓደ ሕማም ዘይብሎም ኣምጺኻ ነቲ መድሃኒት ትህቦም። እሱ ምስ ሃብካዮም ትፍትኖም፣ ስኢልካ ከኣ ትዕዘቦም ማለት እዩ። ሕጂ እቲ መድሃኒት ወሲዶም ዝኾነ ሳዕቤን ኣብ ኣካላቶም እንድሕር ደኣ ዘይመጺእዎም፣ ዝኾነ ሕማቕ ነገር እንድሕር ደኣ ተራእዩ፣ ኩሉ ምርመራ ኢኻ ትገብረሎም፣ ግድን ናይ ደም፣ ናይ ሽንቲ፣ ናይ ገለ ክትገብረሎም ኢኻ። እንድሕር ደኣ ወላ ሓንቲ ዘይብሉ፣ ኣሃ፣ እዚ ሲ ደሓን እዩ ማለት እዩ ኢሎም፣ ካብዚ ወሲዶም ከኣኒ ናብቲ ካልኣይ ደረጃ የስግርዎ። ኣብዚኣ ከኣኒ ካብ 100 ክሳብ 1000 ዝኾኑ ሰባት ከኣ ወለንታውያን ከኣ ይፍትንዎም ማለት እዩ። ኣብዚ ከኣ ትፍትኖ እንድሕር ደኣ ዝኾነ ዘይረኣኻ፣ ዶሴጅ እንዳረኣኻ ማለት ዓቐን። ሕጂ ከነብዝሓ ዶ ከነውሕዳ ዶ እቲ ዓቐን፣ እንተብዚሕናዮ ከ ክንጎድኦ ኢና። እንድሕር ደኣ ጉድኣት ክርእዩ ጀሚሮም የጉድልዎ፣ እንድሕር ደኣ ኣዝዩ ውሒዱ ከኣ ጥቕሚ ዘይብሉ ምዃኑ እንተረኣዮም ከኣ ይውስኹሉ። ባዕሎም ዶሴጅ ይገብሩ ማለት እዩ። ኣብዚ ስቴጅ ይገብርዎ ማለት እዩ። ደሓር ኣብቲ ሳልሳይ ደረጃ ክሳብ 50,000 ዝኣክል ሰብ ይፍተን ማለት እዩ። ሕጂ ኣዝዩ ብዙሕ እዩ። 50,000 ብግሉ ዝመጽእ፣ ብውልቁ ዝመጽእ ሰብ ኣዝዩ ብዙሕ ቁጽሪ እዩ። ኣብዚ ሕጂ ናይ ሞደርና እንተ ደኣ ርኢና 44,000 ሰብ ተሳቲፉ ማለት እዩ። ኣብቲ ናይ ፋይዘር እንተ ደኣ ርኢና ክሳብ 33,000 ተሳቲፉ። ሕጂ ኣብዚ ክትፍትኖ እንከለኻ እቲ መድሃኒት ኣብ መጨረሻ እንድሕር ደኣ ተዓዊቱ ንኹሉ ሰብ ስለ ዝዕደል ኩሉ ዓይነት ሰብ ክመጸካ ክኽእል ኣለዎ። ሕጂ ኣብቲ ቴስት ኣብዛ ሳልሰይቲ ደረጃ ዝብለካ ዘለኹ ኩሉ ክመጽእ ኣለዎ። ኣፍሪቃዊ ክኸውን ይኽእል እዩ፣ ጸሊም ክኸውን ይኽእል እዩ፣ ጻዕዳ ክኸውን ይኽእል እዩ። ንኹሉ ክትሕውሶ ክትክእል ኣለካ፣ ምኽንያቱ ንኹሉ ስለ ዝወሃብ። ካብ ካልእ ሃገር ዝመጹ ድኻታት ክኾኑ ይኽእሉ እዮም፣ ሃፋትም ክኾኑ ይኽእሉ እዮም። ጓል ክትኣቱ ኣለዋ፣ ወዲ ክኣቱ ኣለዎ፣ ዓቢ ክኣቱ፣ ንእሽተይ፣ ኩሉ ከተእትዎ ኣለካ። ኣብ መጨረሻ ሽዑ እቲ ውጽኢቱ ይርአ። ኣብዚ ምናልባት ዕሙቕ ዝበለ እንድሕር ደኣ ክንኣቱ ኮይና ሲ፣ እቲ መድሃኒት ክወሃበካ እንከሎ ነቶም 50 ሚእታዊት ካብቶም ዝብሎም ዘለና ቁጽሪ እቲ መድሃኒት ኢኻ ትህቦም፣ እቲ ክታበት ኢኻ ትህቦም። እቶም 50 ከኣ ነቲ ክታበት ዝመስል ልክዕ ክትፈልዮ ዘይትኽእል፣ ብኩሉ እንትንኡ ክትፈልዮ ዘይትኽእል ከኣ ነቶም 50 ከኣ 50 ፐርሰንት ከኣ እቲ ሓደ ትህቦም ማለት እዩ። ሕጂ እሱ እዩ እቲ ፍልልዮም። ኣብ መጨረሻ ሽዑ ትሪኦም መን እዩ ነብሲ ምክልኻል ኣማዕቢሉ፣ መን እዩ ከኣ ነብሰ ምክልኻል ዘየማዕበለ ትርኢ። ሕጂ ናይ ሞደርና 95 ፐርሰንት እዩ ክብሉ ከለዉ፣ ሕጂ ካብቶም 100 ዝተወግኡ ማለት ሰባት እታ ሽሙ ዝወሰዱ፣ ክታበት ዝወሰዱ፣ እቶም 95 ሲ ሕማም ኣየማዕበሉን። ኣንቲቦዲ ኣለዎም፣ ናይ ምክልኻል ናይ እታ ሽሙ ኣጥርዮም። ኣጥርዮም ማለት እዩ። እቶም ሓሙሽተ ግን ዋላ ተኸቲቦም እንከለዉ ሕማም ኣጥርዮም ማለት እዩ። ሕማም ከጥርዩ ይኽእሉ እዮም ወይ ኣንቲቦዲ ኣይነበሮምን ማለት እዩ። ሕጂ ብኸምኡ እዩ እቲ መጽናዕቲ ዝካየድ ክሳብ መጨረሽታ። እዚ ኩሉ መስርሕ ክኸይድ እንከሎ ግን እቶም ዝምርምሩ ኣካላት ኣብ ኩሉ ኣለዉ ማለት እዩ። ስቕ ኢልካ ዝሓልፍ ኣይኮነን። ሕጂ ኣብ ናይ ኮቪድ እንድሕር ደኣ መጺኻ፣ ከምዛ ዝበልካያ ቀልጢፉ ትብሎ ዘለኻ፣ 2 ዓመት፣ 3 ዓመት ገለ ክወስድ ዝግብኦ ነናቱ ስቴጅ ማለት እዩ። ኣብዚ ኣብ 1 ዓመት ተወዲኡ። እንታይ ተገይሩ? እቲ ቀዳማይ ስቴጅ ዝበሃል፣ እቲ ቀዳማይ ኣብ 10 ሰባት ትፍትኖ፣ እሱ ከይተወደአ እቲ ናይ 100 ጀሚሩ። እቲ ናይ 100 ከይተወድአ እቲ ናይ 1000 ጀሚሩ፣ ናይ 50,000። ሕጂ ኩሉ ዳርጋ ፓራለል ዝበሃል ምሻሉ ብሓንሳብ ዳርጋ ይኸይዱ። ሕጂ ኣብ ውሽጢ ሓደ ዓመት ኩሉ ተወዲኡ። እቲ ጠንቂ፣ እቲ ገለ፣ እቲ ውፅኢት ናይቲ ትህቦ ዘለኻ ሳዕቤን፣ ጎናዊ ሳዕቤን ገለ ኩሉ ተራእዩ እዩ፣ ተራእዩ። ልክዕ ከምቲ ቅድሚ ሕጂ ዝነበረ ክታበታት ከይዱ እዩ ማለት እዩ። ቅልጣፈ ነይሩ። ሓደ ነገር ምናልባት ክንፈልጦ ዘለና ስለምንታይ ቀልጢፉ እንተ ደኣ ኢልካስ፣ ሓደ እቲ ሕማም እቲ ንዓለም ሙሉእ ኣናዊፅዋ ዘሎ። በጀካ 20 ሃገራት ሲ፣ 20 ደሴታት ሲ ዘይኣተዎ ቦታ የለን፣ እዚ ኮቪድ 19 ማለት እዩ። ኣብ ኩሉ ስለ ዘሎ ንኩሉ ሰብ ይተንኪፍዎ ማለት እዩ። ሕጂ ከይፈተው ጉያ ጉያ ኮይኑ፣ ዋላ ውልቀ ሰባት ከም በዓል ዶኒ ፓርተን ትበሃል ደራፊት ዋላ ገለ ሰልዲ ሂቡ ኣለዉ። ሂቦም በጃኹም ኣቀላጥፍዎ፣ በቃ እዚ ነገር እዚ ሲ ኣብ ሓደ ክበፅሕ ኣለዎ ተባሂሉ። ካብኡ ከምዚ ተራእዩ ኣይፈልጥን እዩ ኣብ ታሪክ ናይ ዓለም ማለት እዩ። እቶም ሳይንቲስት ዝበሃሉ ከዓ፣ እቶም ፈላጣት ዝበሃሉ ኣብ ምምዕባል ናይ መድሃኒት ገለ ዝነጥፉ ኩሎም ከዓ እቲ ካልእ ስርሖም ኣወንዚፎም፣ ካልእ ሪሰርች ዝገብርዎ ነገራት ኣወንዚፎም ኣብ ኮቪድ 19 ፀቒጦም ማለት እዩ። ሕጂ ኩሉ ነገር ስለ ዝተረኽበ እዩ ጉያ ጉያ ኮይኑ ማለት እዩ። ብኸምኡ እዩ ከዓ ኩሉ ነገር ተወዲኡ። እቲ መስርሕ ግን በቲ ዝግብኦ ሓሊፉ እዩ፣ ተመርሚሩ እዩ ከዓ ማለት እዩ ክሳብ እቲ መጨረሽታ። ኣድማዒ ምዃኑስ ተረጋጊፁ። ኣብ መጨረሻ ኣድማዒ ምዃኑ ተራእዩ። ምክንያቱ እቲ 95 ንብሎ ዘለና ፐርሰንት ስቕ ኢሉ ዝመፅእ ቁፅሪ ኣይኮነን። እወ። እቲ ኣብ ካልእ 94 ንብሎ ዘለና ናይ ካልኦት ክታበታት ከዓኒ ልክዕ ስቕ ኢሉ ዝመፅእ ኣይኮነን። ተራእዩ መጨረሽታ። ጎናዊ ሳዕቤናት ከዓኒ ናይቲ ኣኪዩት ዝበሃል ናይቲ ኣብቲ ከባቢ ምስ ተወጋእኻ ዝመፅእ ጠንቅታት ገለ ኩሉ ተራእዩ። ኣዝዩ ኣገዳሲ ሓበሬታ እዩ ዶክተር ሚልዮን። ቅድሚ ናብቲ ዕሙቕ ዝበለ ብፍላይ ምስዚ ናይ ኣብ ስዊዘርላንድ ክወሃብ ተሓሲቡ ዘሎ ክታበታት ዝተኣሳሰር ሕቶታት ቅድሚ ምስጋርና ሓንቲ ሓፈሻዊት ሕቶ እውን ክትከውን ትኽእላ ምስ ናይ ኤውሮጳ ኣተኣሳሲርና። ቅድሚኡ ግን ንሰማዕትና ሓበሬታ ክህቦም፣ ንተዓዘብትና፣ ክቡራት ተዓዘብትና ካብዚ ሕጂ ሰዓት ንድሕሪት ሕቶታትኩም ክተቕርቡን ክትድውሉን ከም ትኽእሉ ደጊመ ክሕብረኩም እፈቱ። ቁፅሪ ቴሌፎንና 032 313 30 30 እዩ። መሳርሕትና ደያን ወልዱ ኣብ መስመር ትፅበየኩም ኣላ፣ ክትድውሉ ብኽብሪ ንዕድም። ኣብታ ሕቶይ ክምለስ ዶክተር ሚልዮን፣ ኣብዚ እዋን እዚ ብፍላይ ኣብዚ ሳልስቲ እዚ ምስ ኤውሮጳዊ ሕብረትን ዓለማዊ ውድብ ጥዕናን ገለ ዝተላዕለ ስክፍታታትን ሕቶታትን ኣሎ። እቲ ክወሃብ ተሓሲቡ ዘሎ ዓይነታት ክታበት ድሩት ኮይኑ ኣሎ ዝብል ብውድብ ጥዕና ዓለም ዝቐርብ ነቐፌታ ኣሎ። እንታይ እዩ እቲ ዝድርቶ ዘሎ? እቲ ክታበታት ኣበይ እዩ እቲ ፍልልያት ናቱ? ሕጂ እቶም ክታበታት ብዙሕ ዓይነት ክታበታት ከም ዘለዉ ዓንተ ተዛሪብናሎም ነርና። ሕጂ እቶም ክታበታት ገሊኦም ክታበታት ንኣብነት ናይ ሩስያ እንድሕር ደኣ ወሲድና ወይ ከዓ ናይ ቻይና እንተ ደኣ ወሲድና ከም ንኣብነት ማለት እዩ፣ ወይ ሓፈሻዊ ክታበት እንድሕር ደኣ ተሰሪሑ ተወዲኡ ተባሂሉ እቲ ውሳነ ኣብቲ ሃገር እዩ ዝምርኮስ። ሕጂ ኤውሮጳዊት ሃገር እንተ ደኣ ኮይና፣ ሕጂ ንኣብነት ስዊዘርላንድ ኤውሮጳዊት ሃገር ኣይኮነትን፣ ኣብ ኤውሮጳ እያ ዘላ ግን ኤውሮጳዊት ሃገር ኣይኮነትን። ወይ እዘን ከባቢ ዘለዋ ጀርመን እንድሕር ደኣ ርኢና፣ እቲ ናይ ኤውሮጳ ምምሕዳር ብዓብዩ ማለት እዩ ሕራይ ክብል ኣለዎ፣ ክፍቅድ ክኽእል ኣለዎ። እታ ጀርመን ከዓ ከም ሃገር ከዓ ንህዝባ ማለት እዩ ከተፍቅድ ክትክእል ኣለዎ። ሕጂ ክልተ ሰለስተ መስርሕ እዩ ዝሓልፍ ማለት እዩ። ንኣብነት ከምዚ ናይ ሩስያ እንተ ደኣ ኮይኑ፣ ናይ ሩስያ ሲ እቲ መድሃኒት ተሰሪሑ ተባሂሉ እዩ ተወዲኡ እምበር ብኸመይ ተሰሪሑ ማለት ዓሚቕ ዝኾነ መግለፂ የብሉን። ትራንስፓረንት ዝበሃል ኣካይዳ ኣይከዱን። ክንደይ እዮም ሓሚሞም፣ ክንደይ እዮም ሞይቶም፣ እንታይ እዩ ነይሩ እቲ ውሽጢ ዝነግረካ ኣካል የለን። ብሳልሳይ ኣካል ዝፅናዕ እየ ዝብለካ፣ መንግስቲ ከውፅእ ይኽእል እዩ። ብኸምኡታት ዝተወደአ ነገር የለን። ትራንስፓረንት ዝበሃል ኣይነበሮን ማለት እዩ። ናይ ቻይና ከምኡ፣ ናይ ቻይና ከዓ ልክዕ ከምኡ። ኣብ ቻይና ይስራሕ ማለት ይወሃብ ኣሎ ግድን፣ ግን ኣብ ካልእ ሃገራት ከዓኒ ብዙሕ ክዕድል ኣይክእልን። ምክንያቱ ንሃገር እንድሕር ሕጂ ንኣብነት ዘንብሎም ዘለና ናይ ፋይዘር ናይ ሞደርና ታሽሙ ናይ ክታበት ትካላት እንድሕር ደኣ ክሰርሓ ኮይነን፣ ኣብዚ መፅአን እንድሕር ደኣ ክሰርሓ ኮይነን፣ ኩሉ እቲ ዳታ፣ ኩሉ እቲ ዝገበርኦ ዓሚቕ መፅናዕቲ ኣብ ጣውላ ኮፍ ከብልኦ ክኽእል ኣለወን። ክስቶ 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 ከምዚኣ ወሲዱ ነይሩ፣ ከምዚኣ ምስ ወሰደ ከምዚኣ ኮይኑ ሓሚሙ፣ ከምዚኣ ገለ ኮይኑ ኢልካ ዓሚቕ ዝኾነ መግለፂ፣ ዓሚቕ ዝኾነ ዲቴይል ዝኾነ ዳታ ከተምፀሎም ክትክእል ኣለካ። ሕጂ በዓል ናይ ሩስያ ናይ ገለ ግን ከምኡ ዓይነት ኣየቕርቡን እዮም፣ ዋላ ኣይሓተቱን እውን። ሕጂ ንኣብነት ኣብዚ ዓዲ በጀካ ናይ ኣሜሪካ ናይ ጀርመን ዘን ትካላት ዝበልና ካልእ ዝሓተተ ትካል የለን። መፂኡስ ከምዚ ክንገብር ዶ ዝበለ የለን። ምክንያቱ ዳርጋ ዝፈልጥዎ ነገር ኣሎ፣ ርኡይ ትራንስፓረንት ዘይኮነ ነገራት ብዙሕ ስለ ዝካየድ ማለት እዩ። ሕጂ እዚ ሲ እቲ ፍቓድ ሲ ደረጃታት ዝሓለወ ፍቓዳት እዩ ዝኸይድ። እታ ሃገር ንባዕላ ፍቓድ ከተፍቅድ ኣለዋ፣ እቲ ኤውሮጳዊ ሕብረት እውን ብዓብዩ ከፍቅድ ኣለዎ። ሰለስተ ኣርባዕተ ደረጃታት ስለ ዝኸይድ ማለት እዩ። ናብዚታት ሕጂ ስለምንታይ እሞ ውድብ ዓለማዊ ጥዕና ዝነቅፍ ዘሎ? እንተ ደኣ ነዚ መስርሕ እዚ ትራንስፓረንሲ ዘይብሉ ኮይኑ፣ ሰብ ስክፍታ እንተፈጢሩሉ፣ እንተ ኣበይ እዩ እቲ ሕቶ? እንተ እቲ ናይ ዓለማዊ ውድብ ጥዕና ሕቶ ኣበይ እዩ ዘሎ? ሕጂ እንታይ ድዩ እቲ ጸገም መሲልካ? እቲ ውድብ ጥዕና ከም ድላዮም ድራግ ከማዕብሉ፣ ከም ድላዮም መድሃኒት ከማዕብሉ ፈቒድዎም እዩ። ማለት ከም ድላዮም ክገብሩ ጸገም የብሎምን። ግን ኣብቲ ክመጽእ ዝኽእል ሓደጋ እንድሕር ደኣ ብደይ ትራንስፓረንት ብዘይኮነ መንገዲ እንድሕር ደኣ ተኻይዱ። ቴሌፎን ኣለና መስለን፣ ኣብ መስመር ሰብ ኣሎ። ሄሎ። ሰላም፣ ከመይ ትሰምዑ? ሰላም፣ ሰላም፣ ከመይ ተምሲ? ሰላም ዓብዱ፣ ከመይ ሰላም ድዩ? ሰላም፣ ኣብሰራ፣ ኣብሰራ ይመስለኒ ብድምፅኺ። ኣብሰራ እባላለሁ፣ ከመይ? እዋ፣ ኣብሰራ ተወልደ። ኣብሰራ። እዋ። ያ፣ መጀመርታ፣ የመስግን ዶክተር ሚልዮን ነዚ ሓበሬታ ክትህብ ምዕዳምካ፣ ንዶክተር ሚልዮን ከዓ ብሽም ኩሎም ተኸታተልቲ ከመስግን እደሊ። ምኽንያቱ ሓበሬታ ሓይሊ እዩ። ንሕና ከዓ ከም ስደተኛታት ብዙሕ እቲ ዝወሃብ ሓበሬታታት ብግቡእ ዘይክርዳእና ስለ ዝኽእል፣ ብቋንቋና ከምዚ ዝበለ ንጹር ሓበሬታ፣ ነቲ ክታበት ዝምልከት ንጹር ሓበሬታ ክንረክብ ምኽኣልና ዓቢ ነገር እዩ። ስለዚ ብጣዕሚ ኣዝየ ከመስግኖ ይደሊ ንዶክተር ሚልዮን፣ ንዓኻ እውን ንዶክተር ሚልዮን ምዕዳምካ ማለት እዩ። ንሕና እውን ስለቲ ተገዳስነትካ ኣዚና ነመስግን ኣብሰራ። ሓራይ፣ ሰለስተ ሕቶታት ነይረና ንዶክተር ሚልዮን። እሺ። እታ ቀዳመይቲ ሕቶ፣ እዚ ክታበት ናይ ኮቪድ-19 ዝበሃል ዘሎ ካብ መሰረቱ እቲ ሕማም ንኸይትሓምም መከላኸሊ ድዩ ወይስ ምስ ሓመምካ እቲ ሕማም ንኸይብርትዓካ ወይ ከዓ ዝያዳ ንኸይትጥቃዕ እዩ ዝከላኸል? ሓበሬታ እንተዝህበና እዚኣ እታ ቀዳመይቲ እሺ። ሕቶ እያ። ኣረ። እታ ካልኣይቲ ሕቶ፣ ሓሚሙ ዝነበረ ሰብ፣ ሓሚሙ ኦልሬዲ በቲ ቫይረስ፣ ተጠቂዑ ዝነበረ ዝሓወየ ሰብ ነቲ ሕማም ዝምልከት ወይ ከዓ ነቲ ክታበት ምውሳድ የድልዮ ድዩ ወይ ይግደድ ድዩ እቲ ክታበት? ምናልባት እቲ ክታበት ብድልየት እዩ ዝኸውን ወይ ከዓ ብቮለንቲር እዩ ክኸውን ዝኽእል። ግን ሓሚሙ ዝነበረ ሰብ ክኽተብ ኣለዎ ድዩ? ኣብ 3 ወርሒ እቲ ኢሚን ሲስተም ናቱ ወይ ከዓ እቲ ናይ ምክልኻል ዓቕሙ ይሕይል እዩ ይበሃል። ክሳብ 3 ወርሒ ማለት እዩ። ድሕሪኡ እውን ዳግማይ ናይ ምጥቃዕ ተኽእሎ ኣሎ ይበሃል እዩ እሞ፣ ክኽተብ ኣለዎ ድዩ? እዚኣ እታ ካልኣይቲ ሕቶ እያ። ምናልባት ከየብዝሓልኩም፣ እታ ሳልሰይቲ ሕቶ ከዓ ኣብ ብዙሕ ኣጋጣሚታት ምስ ስዊዛውያን ኣብ ትዕልለሉ እዋን መብዛሕትኦም ክኽተቡ ከም ዘይደልዩ ይሕብሩኻ። ስለዚ ንሕና ከምኡ ክንሰምዕ ከለና ማለት እዩ፣ እቶም ከም ስደተኛታት ከምዚ ዓይነት ሓበሬታ ክንሰምዕ ከለና፣ "እዋ፣ እንታይ ኮይኖም ደኣ ክኽተቡ ዘይደልዩ? እንታይ ጸገም ስለ ዘለዎ እዩ?" ገለ ዝብል ኣብ ውሽጥና ብዙሕ ሻቕሎት ወይ ከዓ ጥርጣረታት ሓድረና እዩ እሞ፣ ብርግጽ። ካብ ምንታይ ዝብገስ መስለካ እቲ ከምዚ ዓይነት ካብኣቶም ዝመጽእ? ክንክተብ ኣይንደልን ኢና ይብሉ። ብፍላይ እቶም ኣብ ማእኸላይ ዕድመ ዘለዉ ይኹኑ፣ ክሳብ 50 60 ዋላ ካብኡ ዘለዉ ሰባት ክኽተብ ኣይደልን እየ ይብሉኻ። ኣብ ዝተፈላለዩ ኣጋጣሚታት ትፈልጦም ትዕልሎም ሰባት። ካብ ምንታይ ዝብገስ ከምኡ ዓይነት ስግኣት እሞ ነቲ ህዝብና ከዓ ልክዕ ዝኾነ ሓበሬታ ክህልዎ ምእንቲ ካብ ምባል እየ። ሕቶይ ስለ ዝተቐበልኩምኒ ብልቢ የመስግን። ሰላም ምሸት። ኣዚና ነመስግን። ንሕና እውን፣ ንዓይ እኳ ስራሕ ኣቃሊልክለይ ዘቐረብኩ ሕቶታት ሓቲትክለኺ። የቐንየልና ኣብሰራ፣ ስለ ተገዳስነትኪ። ኦኬ፣ ኣብ ሰላም ምሸት። ሰናይ ምሸት ኣብሲር። እሺ፣ ያ፣ ኦኬ። ሕራይ ናብተን፣ እተን ሰለስተ ሕቶታት ከይርስዕ ምናልባት እወ፣ ከተዘኻኽረኒ ዝሓሸ፣ ኢኻ። እወ። ተቐዳመይቲ ግን፣ ክታበት መብዛሕትኡ ግዜ ከምቲ ኩላትና ንፈልጦ፣ እቲ ክታበት ምስ ወሰድካ ንዝመጽእ ሕማም ንክከላኸለልካ ተባሂሉ እዩ ዝግበር። ሕጂ ንኸይትሓምም ኢኻ ክታበት ትወስድ እምበረ ምስ ሓመምካ ኣይኮንካን ትወስድ፣ ብንቡር ማለት እዩ፣ በቲ ንቡር ንፈልጦ ናይ ክታበት ነገር። ምስ ሓመምካስ ካልኣይ ግዜ ንኸይመጸካ ወይ ገለ ኢልካ ኣይኮንካን ትወስዶ። ሓፈሻዊ ክታበት ክበሃል ከሎ ኣብ ጥዑይ ሰብ ዝወሃብ ኮይኑ፣ ነቲ ሕማም፣ ነቲ ኣብ ኣካላትካ ኣትዩ ዝኾነ ነገር ንኸየምጸልካ ተባሂሉ ዝወሃብ ባእታ እዩ። ሕጂ ንምክልኻል ተባሂሉ እዩ። እታ ኣብዛ ናይ ኮቪድ-19 እያ ማለት እዩ። ምስታ ካልኣይቲ ሕቶ ምናልባት ትተሓሓዝ ትኸውን እያ። ኣብዚኣ ግን ቁሩብ እንታይ ኣላ፣ ዋላ ተኸቲቡ ሓሚሙ ዝነበረ ሰብ፣ ኮቪድ-19 ማለት ኮቪድ-19 ሒዝዎ ዝነበረ ሰብ፣ ቅድሚ ሕጂ፣ ነዊሕ ዝገበረ ክኸውን ይኽእል እዩ፣ ኣብዚ ሓፂር ግዜ ዝሓመመ ክኸውን ይኽእል እዩ፣ ካልኣይ ግዜ ክኽተብ ኣለዎ ድዩ የብሉን ትብል እያ። እዚኣ ሕጂ ብንጹር ካልኣይ ግዜ ክኽተብ ኣለዎ፣ ክኽተብ ኣለዎ። ካልኣይ ግዜ ምኽታብ ዘይኮነሲ ክኽተብ ኣለዎ። ሓሚሙ ስለ ዝነበረሲ ብኡ ዝውዳእ ነገር ኣይኮነን፣ ካልኣይ ግዜ ክትከትቦ ኣለካ። እንታይ እቲ ሽግር ኣብዚ? ሕጂ እንታይ እሞ ብተፈጥሮ እንድሕር ዳ በቲ ሕማም መጺኒ፣ እቲ ሕማም እንድሕር ዳ መጺኒ ነይሩ፣ እቲ ዘድሊ ኣንቲቦዲ፣ እቲ ምክልኻልሲ ኣሎ እንዶ፣ ንምንታይ ካልኣይ ግዜ ዝውጋእ? እንታይ ኣድላይ፣ ንምንታይ ዝበሃል ነገር ኣሎ። ምስኡ ዝተሓዝ ማስክ ኣሎ፣ ንኣብነት። ተወጊኤ እንደ እሞ ንምንታይ ማስክ? ሕጂ ኣነስ ሕማም ዘይብለይ ስለምንታይ? ልክዕ ከምኡ ምስኡ ዝተሓዝ ነገራት ማለት እዩ። እዚታት ስክፍታታት ክመጽእ ንቡር እዩ፣ ኩሉ ሰብ ዝሓቶ ሕቶ እዩ። ሕቶ እዩ። ግን ሓደ ነገር ዝፍለጥ ኣሎ። እቶም ቅድሚ ሕጂ ሓሚሞም ዝነበሩ ሰባት፣ ከምቲ ዝበለቶ ማለት እዩ፣ ን3 ወርሒ ዝኣክል ናይ ምክልኻል ዓቕሞም ኣብ ቦትኡ ኣሎ። እንዳጎደለ እኳ ይኺድ ደኣ እምበር ኣብ ቦትኡ እዩ ዘሎ። ድሕሪ 3 ወርሒ ግን ይጠፍእ። እቲ ምክልኻል እንዳጠፍአ ይኸይድ እዩ። እንታይ ማለት እዩ? እቲ ናይ ምክልኻል ዓቕሚ ናይ ሰብ እንዳጠፍአ ክኸይድ እንከሎ፣ ካልኣይ ግዜ ሕማም ክሕዘካ ይኽእል እዩ። ኮቪድ-19 ክሕዘካ ይኽእል እዩ ማለት እዩ። እቲ ሕማምሲ ካልኣይ ግዜ ክሰርጸካ ይኽእል እዩ ማለት እዩ። ስለዚ ከምኡ ስለ ዝፍራሕ እዩ ካልኣይ ግዜ፣ ማለት ክታበት ክትወስድ ኣለካ ዝበሃል። እቲ ናይ ክታበት ምስ ወሰድካ፣ ሕጂ እቲ ሕማም፣ ናይቲ ሕማም ጸገም እንታይ እዩ? ብክታበት ክወሃበካ ከሎ ዝሞተ ነገር ወይ ከዓ ዘየለ ነገር ኢኻ ትወስድ፣ ግን እቲ ናይ ምክልኻል ዓቕምኻ ክብ ይብል ማለት እዩ። በቲ ሕማም መፂኡ ዘበራብሮ እንተ ደኣ ኮይኑ ነቲ ኢሚኒቲ ናትካ ወይ ከዓ ነቲ ናይ ምክልኻል ዓቕምኻ ግን ክሳብ ገለ ተወሰነ ግዜ ኣሎ ይከላኸለልካ እዩ፣ ካልኣይ ግዜ ግን ክትሓምም ትኽእል ኢኻ። ስለዚ እሱ እዩ እቲ ፀገም ዝመፅእ ዘሎ ማለት እዩ። ኣብ ገለ ሕሙማት ከዓ ተራእዩ ኣሎ ማለት እዩ፣ ካልኣይ ግዜ ክሓሙ ተራእዩ ኣሎ ማለት እዩ። ብኸምኡ እዩ ሕጂ ካልኣይ ግዜ ክኽተብ ኣለዎ ዝበሃል ግድን። ብክታበት ዝመፅእ ግን እቲ ታይተር ዝበሃል እቲ ዓቐን ናይቲ ኣንቲቦዲ ኣብ ነብስና ክብ ዝበለ እዩ፣ ብርኽ ዝበለ እዩ። ካልኣይ ግዜ ምስ ከተብካዮ ድማ መሊሱ ይውስኽ እዩ ማለት እዩ። ስለዚ ብኸምኡ ምኽንያት እዩ ንነዊሕ ክፀንሕ ስለ ዝኽእል ተባሂሉ እዩ ክታበት ዝድፍኣሉ ማለት እዩ። ካብ ብናቹራል ወይ ከዓ ብተፈጥሮኣዊ ኣገባብ ሓሚምካ ተምፅኦም ምክልኻል ናይ ኣካላት ማለት እዩ። እታ ሳልሰይቲ ሕቶ፣ ኣብታ ቀዳመይቲ ቁሩብ ምእንቲ ዝያዳ ክትበርህ፣ እንታይ ኢሉ እቲ ሕማም ንኸይመፅኣና ማለት ብመሰረቱ ንኸይሕዘና ዲና ነቲ ክታበት ንኽተቦ ወይስ እንተሒዝና ክፈኩስ ኣብቲ ከቢድ ደረጃ ንኸይበፅሕ? ኣየናይ እዩ ሕጂ እቲ ናይ ክታበት ቀንዲ ዕላማ? እታ ቀንዲ ዕላማ ናይ ክታበት ልክዕ ከምቶም ካልኦት ንፈልጦም ቅድሚ ሕጂ እቲ ሕማም ንኸይመፀና እዩ። ንኸይመፀና። ምክንያቱ ኣብ ጥዑይ ሰብ ኢኻ ትህቦ ዘለኻ። ኣብ ዝሓመመ ኣይኮንካን፣ ሓፈሻዊ ኣብ ዝሓመመ ኣይኮንካን። ኣብ ጥዑይ ሰብ ስለ ትህብ ዘለኻ ተዳልዩ ንኽፀንሕ እሞ እቲ ሕማም ምስ መፀ ኣጥቂዑ ከደቅሶ ወይ ከዓ ክውድኦ እዩ እቲ ሓሳብ። ስለዚ ብመሰረቱ እቲ ዝወሃበካ ዘሎ ክታበት ነቲ ዝመፅእ ሕማም ኣብ ጥዑይ ሰብ ተዋሂቡ ነቲ ዝመፅእ ሕማም ንምድቃስ ተባሂሉ ወይ ከዓ ንምጥፋእ ተባሂሉ እዩ ዝወሃበካ ማለት እዩ። ሕራይ፣ ኣብ መስመር ሰብ ኣለና፣ ግን ነዛ ሕቶታት ብኣብሰራ ተወልደ ዝቐረበ ሕቶታት ክሳብ ንምልስ ሓንሳብ ተጸበየና ወይ ተጸበየና ኣብ መስመር። እታ ሳልሰይቲ ትዝክራ ትኸውን? እታ ሳልሰይቲ ስለምንታይ እዩ ስክፍታ ናይ ክታበት ዘይምውሳድ ብፍላይ ብደቂ ዓዲ ዝረአ? እዚ እንታይ መሲልካ፣ ኣብ ነፍሲ ወከፍ ክታበት ዝረኣየሉ ታሪክ እንድሕር ደኣ ሪኢኻ ተመሊስካ፣ ብክታበት ዝጠራጠሩ ሰባት ካብ ቀደም ነይሮም እዮም። ካብ ግዜ ናብ ግዜ ድማ እንዳበዝሑ መፅኦም እዮም። ክሳብ ሓደ ትካል መስሪቶም ብሓንሳብ ኣብኡ ተመዝጊቦም ከም ሓደ ዓቢ ትካል ዝንቀሳቐሱ ሰባት እውን ኣለዉ ማለት እዩ። ኣብዚ ግዜ እዚ ሕጂ እንታይ ፀገም ዝኸውን ዘሎ፣ እቲ ናይ ሳይንሳዊ ኣገላልፃ እቲ ዘሎ ኩነታት ብተፈላለየ መልክዕ ኣብ ዝተፈላለየ መግለፂ እዩ ዝመፅእ። ሓደ እቲ ሜድያ ሎሚ ዝበሎ ፅባሕ ኣይደግሞን እዩ፣ ወይ ሎሚ ዝበሎ ፅባሕ ነገር ካልእ ይገምጥል። ተረዲኻኒ? ሕጂ ብዙሕ ሓበሬታታትን ኣብቲ መጀመርታ እቲ ሕማም ክመፅእ ከሎ ጭንቀት ከም ዝገብር እዩ ሰብ ገይርዎ። ብጭንቀት በቃ ብዙሕ ኢንፎርሜሽን ይመፅእ፣ ብዙሕ ገለ፣ ሕጂ ሰብ ክጠራጠር ጀሚሩ። ብዙሕ እንድሕር ደኣ ክትርኢ ጀሚርካ ከዓኒ ፌክ ዝኾነ ነገራት ከዓ ብዙሕ ይመፀካ እዩ። መንጎ ተቐራቒሩ ፖለቲካዊ ገፅ ሒዙ እዩ እዚ ናይ ኮቪድ-19 ፖለቲካዊ ገፅ ክሳብ ኣብዚ ናይ ኣሜሪካ ንሪኦ ማለት እዩ። ብፖለቲካ ዝንቀሳቐስ ነገር ኮይኑ ብዙሕ ከምዚ ምስ መፀ ሰብ ክጠራጠር ግድን እዩ። ናይ ቢል ጌት ነገር ከዓ መፅዩ ማለት እዩ። ሕጂ እዚ ኩሉ ተሓዋዊሱ ጥርጣረ ክገብር ስለ ዝጀመረ ካብቲ ቅድሚ ሕጂ ዝነበረ ስኬፕሲስ ዝብልዎ ናይ ጥርጣረ ቅድሚ ሕጂ ዝነበረ ሕጂ ኣዝዩ ዓዚዙ ማለት እዩ። ግድን ኢኻ ከምዚ ዓይነት፣ ምክንያቱ እዚ መድሃኒት ንባዕሉ እዚ ሕጂ መፅኡ ዘሎ ቅድሚ ሕጂ ተዋሂቡ ዘይፈልጥ ዓይነት ክታበት እዩ። ሕጂ እሱ ከዓ ነዞም ደቂ ዓዲ ዋላ እንድሕር ደኣ ኣዛሪብካዮም ገለ ሰባት ዋላ ኣብዚ ዓዲ እኮ መፅናዕቲ ተኻይዱ ነይሩ። ሓኻይም ኣብዚ ዓዲ እዚ ኣብዚ በዚ ናይ ፈረንሳ ዝዝረበሉ ከባቢ ናይዚ ዓዲ እዚ ካብቶም ሓኻይም እዚ ክንደይ ኢኹም ትኽተቡ ተባሂሎም ምስ ተሓተቱ 75 ፐርሰንት ሕራይ ኢሎም። እተን ነርሳት ከዓ ምስ ሓተትወን 35 ሕራይ ኢለን። እዚ ንባዕሉ ይነግረካ። ዋላ ኣብቲ ሕክምና ንዝሰርሕ ሰብ እየ ዝብለካ። ከም ዝጥርጠራ ሳይንሳዊ ዘይኮነ እቲ ጥርጠራ ሲ እቲ ኢንፎርሜሽን ብዙሕ ስለ ዝመፅእ እቲ ኣናላይዝ ክትገብሮ ወይ ከዓ እዚ ቅኑዕ እዩ እዚ ሕማቕ እዩ ኢልካ ኮፍ ኢልካ ስለ ዘይተሓስበሉ እሱታት ስለ ዝበዝሕ እዩ። ተዋቃዒ ሓበሬታ። ተዋቃዒ ሓበሬታ ክጠራጠር ይገብረካ። ነቲ ቅድሚ ሕጂ ዝጠራጠር ዝነበረ ከዓ መሊሱ ክጠራጠር ገይርዎ ማለት እዩ። ብከምዚ ወዲ ከምዚ ዝኸደ እዩ እምበር ቅድሚ ሕጂ ብታሪክ ካብ ቀደም ዝነበረ እዩ ማለት እዩ ናይዚ ክታበት ነገር። ሕራይ፣ ኣብቲ ካልእ እውን ክንሰግር ግን ኣብ መስመር ሰብ ኣለና። ሄሎ፣ ኣብ መስመር ሰብ ኣለና። ሄሎ። ሄሎ። ሄሎ፣ መርሓባ። أهلا، مساء الخير عبدو. مساء النور. أول برنامج لوديكم ብዙሕ ሰላም ዝልበል ሓዘ። أهلا وسهلا. መን ይበል? ጋሻታ ሸምስ من ካንቶን ኡባልድ። መርሓባ ሸምስ። أيوة، ብትግረ ግልትሃጌት ወአንተ ግትተርጅሙ ቀድር طبعا። اتفضل، تمام ክንሰምዕ ገብእ። أيوة، إن شاء الله. أيوة، ናየ سؤال ክለ سؤال ሰን። أيوة. حتى الأول سؤال، እሊ ተጥዒም እሊ ልነስአው ዓባይ አዳም። أيوة. ግል ሕመመው ቀድረው በሕማም አቆለ ተጥዒም ማለቱ። ከመይ ትብሰበብ ለዓላ? ወካልኣይ ሱኣል ናየከ፣ እሊ ተጥዒም አቆለ ሰዕናሁ ምላእ እጃቢ ናይ ልሰልቢ ናይስ ግልባእ ቀድር። شكرا شمس نور من ኦባልደን። يعني ሰኒ ንሓምደኪ وشكرا متابعتك وመሰሃመትኪ ንሓምደኪ። እግል ተርጅም እግሉ እቲ የምክን ዝያዳ እግል ተውድሕ እግል ለሀበና፣ ብትግረ ትሓትት ጸኒሓ ሸምስ ኑር ካብ ኦባልደን፣ ሕቶታታ ሓደ፣ እዚ ክታበት እዚ ንዓበይቲ ማለት ንሰብ ጸጋ ዕድመ ምስ ተዋህበስ፣ ነቲ ክታበት ወሲዶም እንከለዉ፣ ዝተጎድኡ ሰባት ኣለዉ። ሕጂ ስለምንታይ ዝብል ሕቶ። እታ ካልኣይቲ ሕቶ ኸዓ እቲ ጎድናዊ ሳዕቤናት ናይዚ ክታበት እንታይ እዩ? ምናልባት ኣብቲ ሓፂር እዋን እንሪኦን ኣብ ነዊሕ እዋን ከም ሕቶ እውን ብፍላይ ኣብቲ ናይ ኣብ ነዊሕ እዋን ዝመፅእ ጎድናዊ ሳዕቤን ዝብል ዝያዳ ኣተኲረ ነይረ። ግን ሸምስ ኣልዒላታ ኣላ። እቲ ጎድናዊ ሳዕቤናት ናይ ቀረባ ናይ ማለት ሽዑ ንሽዑ ዘጋጥምን ኣብ ርሑቕን ዝተገብረ መጽናዕቲ እንተልዩ። እዎ፣ ሕጂ እቲ ምናልባት በታ ጎናዊ ሳዕቤናት ወይ ከዓ ብድሓን በታ ቀዳመይቲ ክንጅምር ንኽእል ኢና። እቲ መድሃኒት እዚ ክታበት እዚ፣ ንዓበይቲ ማለት መጀመርታ ነገር ንኩሉ ሰብ ክወሃብ ኢሉ እዩ እቲ መጽናዕቲ ተኻይዱ። ሕጂ ተፈቒዱ ዘሎ ግን ንትሕቲ 16 ዓመት ዝኾነ ኣይወሃብን እዩ። ካብ 16 ዓመት ንላዕሊ ክሳብ ዘሎ ብሂወት ማለት እዩ ክወስድ ይኽእል እዩ መድሃኒት ተባሂሉ፣ ክታበት ተባሂሉ ኣሎ። ጥኑሳት ተደኣ ኮይነን መድሃኒት ክወስዳ ኣይፍቀድን እዩ። እዚ ክታበት፣ እዚ መድሃኒት ዝብሎ ዘለኹ ክታበት እዩ ክታበት ዝኸውን ዘሎ። ተረዲእኒ። ብሳልሳይ ደረጃ ድማ እቲ ዘይብቑዕ ናይ ምክልኻል ዘለዎ ማለት እዩ። እቲ ናይ ምክልኻል ዓቕሚ ናይቲ ሰብሲ ትሑት ዝኾነ ሰብ ብሕዱር ሕማም ክኸውን ይኽእል እዩ፣ ብትውልዲ ብዕድመ ክኸውን ይኽእል እዩ፣ ብመድሃኒት ከምኡ ብዕድመ ዝሓተ ክኸውን ብዕድመ ክኸውን ይኽእል እዩ። ብተፈላለዩ ምኽንያት ከምኡ ዝደቀሰ ከዓኒ ክወስድ ኣይፍቀዶን እዩ። እዚኦም ሕጂ እዞም ሳልሳይ ብፍላይ ዝበልኩኻ እዚ ናይ ምክልኻል ዓቕሙ ትሑት ዝኾነ ዝበሃል ሰብ ግን ምስ ሓኪሙ እዩ ዝዘራረብ ማለት እዩ። ክወስድ ኣለኒ ድዩ የብለይን ኢሉ ምስኡ እዩ ዝዘራረብ። እቲኦም ካልእ ግን ፍሉጥ እዩ። ጥንስቲ እንተ ደኣ ኮይና ክትወስድ የብላን። ትሕቲ 16 ዓመት እንተ ደኣ ኮይኑ፣ ናይ ፋይዘር እንተ ደኣ ኮይኑ 16 እዩ ዝብለካ። ናይ ሞደርና እንተ ደኣ ኮይኑ ከዓ 18 እዩ ዝብለካ። ሕጂ ፍልልይ ኣለዎ ናብዚአን ማለት እንታይ ወሲድካ ባዕሎም ስለ ዝውድእዎ፣ እቲ ዕድመ ከዓ ባዕሎም ስለ ዝፈልጥዎ ማለት እዩ። ሕጂ ኣብዚ እቲ ናይ ዕድመ ፍልልያት ኣሎ ማለት እዩ። እቲ መድሃኒት መብዛሕትኡ ግዜ ግን ኣብቶም ዓበይቲ እዩ ዝወሃብ፣ ኣብቶም ዕድመ ዝደፍኡ ብደረጃታት እንተዳሪኸ በቶም ዓበይቲ እዩ ዝጅምር ማለት እዩ። ቀስ ኢሉ ከዓ ናብቶም ካልኦት ይሰግር። ሕጂ ስለምንታይ ሞት ኣስዒቡ ትብል ኣላ? እወ፣ ሕጂ እታ ሞት ኣስዒቡ ትበሃል ዘላ፣ ሕጂ ንኣብነት ብቁፅሪ ክነግረካ እንድሕር ደኣ ኮይነ፣ እቲ ኣብዚ ዓዲ እዚ ንኣብነት ንበል። ኣብዚ ዓዲ እዚ 170,000 ሰባት ክሳብ ክለ መዓልታት ተኸቲቦም ኣለዉ። 170,000 ተኸቲቦም ኣለዉ። ካብዚኦም ዝተኸተቡ 170,000 ክንደይ እዮም ጎናዊ ሳዕቤናት ኣኸቲሉሎም ዘሎ? ብቁፅሪ ክትሪኦም እንተ ደኣ ኮንካ፣ እቲ ፎኪስ ጎናዊ ሳዕቤናት ዘምፀሎም ሰባት ኣለዉ። ፎኪስ ዝበሃል ከ እንታይ እዩ? እዚ ኣብታ ዝተዋጋእኻላ ቦታ ከምቲ ቅድሚ ሕጂ ንፈልጦ ክታበት ምቕያሕ ክመፅእ ይኽእል እዩ። ቃንዛ ክገብረልካ ይኽእል እዩ። መለጋግቦኻ ቃንዛ ክገብረልካ ይኽእል እዩ። ረስኒ፣ ከብድኻ ክሕመካ ይኽእል እዩ። ኣሎ። እዚ ፍሉይ ማለት፣ ፍሉጥ ምልክታት ማለት እዩ። ንሱ እውን ካብ ሰብ ናብ ሰብ ይፈላለ። እሱ ከዓ ካብ ሰብ ናብ ሰብ ከዓ ይፈላለ። በቃ ንገሊኡ ይመፆ፣ ንገሊኡ ኣይመፆን። ግን እዚ ኮፍ ኣቢሎም ን30 ደቂቕ ኮፍ ምስ ኣበሉኻ ዝርእይዎ ነገር እዩ ማለት እዩ። ምስኦም ድሕሪ ክታበት 30 ደቂቕ ኮፍ ኣቢሎም እዮም ዝርእዩኻ። እዚ ንቡር እዩ። እዞም ሞይቶም ዝበሃሉ ዘለዉ ሕጂ ኣብዚ ዓዲ እዚ ምስ ክታበት ተተሓሒዙ ሓሙሽተ ሰባት ሞይቶም ተባሂሉ። ኣብዚ ዓዲ ኣብ ኖርወይ ተደኣ ኬድካ 30 ክሳብ 33 ሰባት ሞይቶም ተባሂሉ። እዞም ሓሙሽተ ሞይቶም ተባሂሎም ዘለዉ ሕጂ ብዲተይል ዕሙቕ ዝበለ መግለጺ ምርመራ ተገይሩሎም እዩ ክነግረካ። ሕጂ እዞም ሰባት እዚኣቶም ዓበይቲ እዮም። ካብ 74 ክሳብ 94 ዕድመ ዘለዎም እዮም። ኣዝዮም ኣብ ዕድመ ዝደፍኡ እዮም። ሕጂ ምስቲ ክታበት ይተሓዝ ድዩ ኣይተሓዝን ብኤፒዴሞሎጂ ማለት እዩ ርእዮ እሞ ምስቲ መድሃኒት ምስቲ ክታበት ወላ ሓደ ምትሓዝ የብሉን። ክሞቱ ዳርጋ ምሻሉ ሕጂ ኣብዚ ዓዲ እዚ ሲ ኣብ ሰሙን 400 ሰባት ይሞቱ። ኣብ ኣልተርስሃይም ማለት እዩ። ኣብዚ ናይ ዕድመ ዝደፍኡ ዝእለዩሉ ገዛ 400 ኣብ ሰሙን ይሞቱ። እዚኦም መድሃኒት ወሲዶም ኣይኮኑን ዝሞቱ፣ ዕድሚኦም ፀዊዕዎም እዩ ዝኸውን ዘሎ ማለት እዩ። ስለዚ እዞም ሰባት እዚኦም መድሃኒት እንድሕር ደኣ ክታበት ሂብካዮም እንድሕር ደኣ ሞይቶም ሲ ኩሉ ነቲ ክታበት ከተላግበሉ ኣይትኽእልን ኢኻ ማለት እዩ። ማይ እንድሕር ደኣ ሰትዩ እውን ማይ ስለ ዝሰቲ ዘሎ ሲ እቲ ማይ ደኣ እሞ ከምኡ ገይርዎ ደኣ ኢልካ ደይትዛረብ ማለት እዩ። ግን በቲ መጽናዕቲ ተኻይዱ ከምዚ ኣብ ሉዘርን ዝተገበረ ናይ ኩሊት ዝነበሮ ሰብ ነይሩ፣ ጸገም ዝነበሮ፣ ሕዱር ሕማማት ገለ ዝነበሮም፣ ብኻልኦም ከዓ ዝሞቱ ነይሮም ማለት እዩ። ሕጂ እዚ መግለጺ ኣለዎ ማለት እዩ ነዚ ናይ ዘጋጠመ ኩነታት። ኣዚና ኢና ነመስግን ዶክተር ሚልዮን። ሕጂ እውን ኣብ መስመር ሰብ ኣለና። ክቡራት ተዓዘብትና ንእግረ መገድና ክነሕብረኩም፣ ምናልባት ተሓቲቱ ዘሎ ሕቶታት ክሳብ ዝምለስ ኣብ መስመር ክጽበዩና፣ ብኽብሪ ክንሕብረኩም ንፈቱ። ሕጂ እውን ኣብ መስመር ሰብ ኣለና። ሄሎ። ሄሎ። ሄሎ፣ መርሓባ። ሰላም፣ ከመይ ኢልኩም ዓብዱ? ሰላም፣ ከመይ ትውዕል? መን ክብል? ኣብርሀ በሃል ካብ ዙሪክ። ኣህለን ኣብርሀ። ቀዳማይ፣ ነቲ ተቕርቦ ዘለኹም መደባት ንዝዋናዊ ክተገናይ ዝኽእል ክነግን ፈቱ። እዋ። ብምቕጻል ሰለስተ ምናልባት እተን ሓንቲ እኳ ዘጋ ተመሊሳ ኣላ። እተን ክልተ ግን ክሓተን። ሕራይ ኣብርሀ። ኣብዚ እዋን እዚ ምናልባት ምናልባት እቲ ሕማም መልክዕ ቀይሩ ናብ ገለ ሃገራት ክረአ ጀሚሩ ኣሎ። እዚ ግዜ ብዜና ንሰምዖ ዘለና ማለት እዩ። እዋ። ስለዚ እዚ መልክዕ ቀይሩ ዘሎ ሕማም በዚ ሕጂ ተዳልዩ ዘሎ ክታበት ክንከላኸሎ ንኽእል ዶ? ካልኣይቲ ሕቶይ፣ ጎናዊ ሳዕቤን ኣለዎ ዶ ክታበት? ተዘይወሲድዮ ከ እንታይ ጽልዋ ክህልዎ ይኽእል? እሺ። ሳልሰይቲ ምናልባት ተሓቲታ ነይራ፣ ግን ካብ ኣብዘን ዘለዎስ ፍልይ ዝበለት ኮይና ረኺበ። እዋ። ሓሚምካ ምምሕያሽ ዶ ኮይኑ ዶስ ብክታበት ምክልኻል ዝብል እያ። ሕራይ፣ ኣዚና ኢና ነመስግን ኣብርሀ ኪዳነ ካብ ዙሪክ። ተገዳስነትካ። ሰናይ ምሸት። ክቡራት ተዓዘብትና፣ ሕጂ እውን ደጊመ ክሕብረኩም፣ ነቲ ዝቐረበ ሕቶታት ክሳብ ንምልስ ቁሩብ ኣብ መስመር ክትጽመሙና ብትሕትና ንሓትት። ኣብርሀ ዝሓተተን ሰለስተ ሕቶታት፣ ምናልባት ገሊአን ሓንቲ ካብአን ዝያዳ መብርሂ ትደልያ። እዛ ንኣብነት ኣብ ዓዲ እንግሊዝ ዝተረኣየ፣ እቲ ቫይረስ ባህሪ ለዊጡ ተባሂሉ፣ እዚ ክታበት እዚ ንዕኡ ኸ ይከላኸለልና ድዩ? ብኣ ክንጅምር። እሺ፣ እዚኣ ዓባይ ኣርእስቲ እያ። ፎካስ ነገር ኣይኮነትን፣ ዓባይ ኣርእስቲ እያ። ምክንያቱ እዚ ሕማም እዚ ካብቲ ዝቐነናዮ ማለት እዩ፣ ዝነብሮ ዘለና ሲ ዘጋድዶ ነገር እቲ ምቅያር ጠባይ ናይቲ ቫይረስ እዩ ማለት እዩ። ምቅያር ቅርጹ ዋላ እቲ ሽፋኑ ምቅያር ከምጽእ ስለ ዝጀመረ እዩ። እዚ ናይ ዓዲ እንግሊዝ ጥራይ ዘይኮነ ኣብ ብዙሕ ቦታታት እዩ ዝረአ ዘሎ ማለት እዩ። ምናልባት ናይ ዓዲ እንግሊዝን ናይ ደቡብ ኣፍሪቃን ብዕዙዝ ዝፍለጥ ኩሉ ሰብ ዝፈልጦ ዓይነት እዩ እምበር፣ ኣብ ዝተፈላለዩ ቦታታት፣ ኣብ ስፔን፣ ኣብ ፖርቱጋል፣ ኣብ ካልእ ብዙሕ ምልውዋጥ ይመጽእ ኣሎ ማለት እዩ። ሕጂ እዚ ኣብዚኣ እንታይ ክትፍለጥ ዘለዋ ኣገዳሲት ነገር፣ እቲ ቫይረስ ጠባዩ እንድሕር ደኣ ይቕይር ኣሎ ወይ ከዓ እቲ መልክዓቱ እንድሕር ደኣ ይቕይር ኣሎ ኮይኑ ከሸግረካ ይኽእል እዩ። ክሳብ ሕጂ እዚ መድሃኒት፣ እዚ ክታበት፣ ኣብ ዓዲ እንግሊዝ፣ ናይ ዓዲ እንግሊዝ እሞ ንርኣዮ፣ ዳሕና ናይ ደቡብ ኣፍሪቃ ከዓ ቀጺልና ክንሪኦ ኢና። ናይ ዓዲ እንግሊዝ እንድሕር ደኣ ርኢናዮ፣ እቲ ቫይረስ መልክዓቱ ኣብቲ ስፓይክ ፕሮቲን ዝበሃል ንእሽተይ ምቅያራት ገይሩ እዩ። እቲ መጥቃዕቲ ማለት እዩ። እቲ ዘጥቅዓሉ ክፋል ናይቲ ቫይረስ ሲ ምቅያራት ገይሩ መጺኡ ኣሎ። እዚ ሕጂ ዋ፣ እዚ መድሃኒት እዚ፣ እዚ ክታበት እዚ ንህቦ ዘለናስ ከይሰርሕ ይኽእል እዩ፣ ኣሰካፊ እዩ፣ ገለ ኢልካ ክትሓስብ ንቡር እዩ። ኩሉ ሰብ ክሓስቦ ዝግብኦ ነገር እዩ ማለት እዩ። ግን እንታይ ኣጋጢሙ ኣሎ? ካብ ላቦራቶሪ ናይ ሕሙማት፣ ካብቲ ሕሙማት ማለት እዩ፣ ዝሓመሙ ኣንቲቦዲ ወሲዶም፣ ኮሮና ዝነበሮም ወይ ከዓ ኮሮና ብክታበት ማለት እዩ፣ ክታበት ወሲዶም ናይ ምክልኻል ዓቕሞም ክብ ዘበሉ፣ ካብኦም ጸረ ነፍሳት ወሲዶም ኣብ ላቦራቶሪ ኮፍ ኣቢሎም፣ እቲ ሓድሽ ቫይረስ ኣምጺኦም ኣብ ላቦራቶሪ፣ ኣብ ቴስት ቲዩብ፣ ኣብ ፕሌት ኮፍ ኣቢሎም ሪኦሞም ማለት እዩ። ሕጂ እቶም ኣንቲቦዲ፣ እቲ ናይ ጸረ ነፍሳት ነቶም ኣብኡ ዘለዉ ቫይረስ ክቐትሎም ጀሚሩ። እንታይ ማለት እዩ? ይሰርሕ ኣሎ ማለት እዩ። ይሰርሕ ኣሎ ማለት እዩ። ሕጂ ይሰርሕ ኣሎ፣ ኣብ ላቦራቶሪ ስለ ዝሰርሐ ኣብ ሰብ ይውዳእ ማለት ከዓ ኣይኮነን። ናይ ላቦራቶሪ ሪሰርች በይኑ እዩ፣ ናይ ሰብ ሪሰርች ከዓ በይኑ እዩ። ሕጂ ኣብ ላቦራቶሪ ዕዉት ኣሎ ንብል ኣለና፣ ኣብ ሰብ ግን ክፍተን ኣለዎ። ክትፍትን እንተ ደኣ ኮንካ ከዓ ከም ዝበልናዮ 40,000፣ 50,000 ሰብ የድልየካ። ከምኡ ከሎ ድዩ ኣብዚ ግዜ እዚ ብኡ ዝተታሕዘ ሰብ ከምኡ ኣለካ ድዩ? ክሳብ ከምኡ ዝመጽእ ከዓኒ ግዜ ክበልዕ እዩ ማለት እዩ። ስለዚ ክሳብ ሕጂ ዘሎ ማለት እዩ፣ ክሳብ ሕጂ ተራእዩ ዘሎ ከም ዝሰርሕ እዩ ዝንገር ዘሎ፣ ብላቦራቶሪ ተደጊፉ ማለት እዩ። እታ ጸገም ትመጽእ ቁሩብ ናይ ደቡብ ኣፍሪቃ ቫሪያንት ማለት እዩ። እቲ ናይ ደቡብ ኣፍሪቃ ቁሩብ ምቅያር ዝገበሮ ኣሰካፊ ነገር ኣለዎ። እንታይ እዩ ዝኸውን ዘሎ? እሱ ኣብ ላቦራቶሪ ልክዕ ከም ዝበልኩ ካብ ላቦራቶሪ ጥራይ ኢኻ ክትፍትኖ ዘለካ፣ ምክንያቱ ብዙሕ ሰብ ስለ ዘይብልካ ማለት እዩ። 50,000፣ 60,000 ኣምጺኻ ኢኻ ክትፍትኖ ዘለካ ኣብ ሰብ ማለት እዩ። ናይ ብሓቂ እቲ ክሊኒካል ትራያል ንብሎ ማለት እዩ። ሕጂ ግን ኣብ ላቦራቶሪ ካብቲ ሕሙም ኣምጺኻ እቲ ኣንቲቦዲ ናቱ ክታበት ዝወሰደ ኣንቲቦዲ ወሲድካ ኣብ ብያቲ ኮፍ ኣቢልካ መሊስካ ከኣ ካብቲ ሓደ ኣምጺኻ ከኣ፣ ኮሮና ቫይረስ ዝተቐየረ ኣምጺኻ ከኣ ብያቲ ትፍትኖ ማለት እዩ። ፈቲኖ እሞ ከሽክዖ ጀሚሩ ማለት እዩ። እዚ ሕጂ ቁሩብ ዘስግኣካ ከሽክዖ እቲ ኣንቲቦዲ፣ ነቲ ኣንቲቦዲ፣ ነቲ ጸረ ነፍሳት እቲ ቫይረስ ቁሩብ ክጋጠሙ ኣይከኣሉን ማለት። ሕጂ ኣብዚኣ ቁሩብ ስክፍታታት ኣላ ማለት እዩ። ግን ኣብ ሰብ ክሳብ ዘይተጸንዐ ውዱእ ነገር ኣይትዛረብን ኢኻ። በቲ ዘሎ ግን እንታይ ኢኻ ትብል? እቲ ክታበት ይሕግዝ እዩ ኢልካ ኢኻ ክትዓጽዎ ዘለካ ማለት እዩ። ወይ ከምኡ እዩ ዝዕጾ ዘሎ ወይ ከዓ ከምኡ እዩ ዝበሃል ዘሎ ክሳብ ሕጂ ማለት እዩ። እታ ካልኣይቲ ሕቶ ትዝክራ? ኣዘኻኽረኒ እወ፣ ምናልባት። እታ ካልኣይቲ ሕቶ እንታይ ይብል ነይሩ? ነዚ ሕማምሲ ብናተይ ተጻዋርነት ክሓልፎ ዶ ይመርጽ ወይስ ክታበት ክወስድ? እወ። ሕጂ እዚ ኣብዚ ናይ ኮቪድ-19 ፍሉይ ዝገብሮ፣ እቲ ሕማም እንድሕር ደኣ ሓሚምካ፣ ቅድሚ ሕጂ ዝበሃል ዝነበረ፣ ዝግመት ዝነበረ ማለት እዩ፣ ንህይወት ሙሉእ ከምዚ ናይ ኒፍዮ ንብሎ ናይ ዓድና ምሽ ኣሎ፣ ፖፕኮርን ጌርካ ብዕምበባ ጌርካ ዝሓልፍ ዓይነት ሓንሳብ እንድሕር ሓንሳብ ሒዝካ ካልኣይ ግዜ ዳርጋ ዘይሕዘካ፣ ዳርጋ 99% ዘይሕዘካ፣ ልክዕ ከምኡ ዓይነት ኣተሓሳስባ ነይሩ እዩ ክጅምር እንከሎ። ሰብ ሓሚሙ እሞኒ በቃ ካልኣይ ግዜ ኣይሕዞን እዩ ዝበሃል ኣተሓሳስባታት ነይሩ እዩ። ንቡር ኢኻ ከምኡ ዓይነት ኣተሓሳስባታት ክትሓስብ። ግን ምስ ግዜ ዝተረኣየ ነገር እንታይ ነይሩ? ን3 ወርሒ ዝኣክል ወላ ሓደ ካልኣይ ግዜ ከይሓመሙ ተሪፎም ማለት እዩ። እዞም ዝሓሚሞም ዝነበሩ ሲ ብሰላም ኣሕሊፎሞ ማለት እዩ። ድሓር ግን ድሕሪ 3 ወርሒ ግን ገለ ሰባት ካልኣይ ግዜ ክተሓዙ ጀሚሮም። ጸገም እዩ ማለት እዩ እዚ። ሕጂ ላይፍ ሎንግ ኢሚዩኒቲ ዘይኮነ ዘለካ፣ ንህይወት ሙሉእ ዘይኮነ ዘለካ ሲ ንቁሩብ ኣዋርሕ ሕራይ ይከላኸለልካ፣ ድሕሪኡ ግን ካልኣይ ግዜ ክትሓምም ስለ ትኽእል ማለት እዩ። ሕጂ እሱ እዩ ጸገም ዝመጽእ። ብክታበት ጌርካ ሓሚሙ ዝነበረ ሰብ ግድን ክታበት ክወስድ ኣለዎ ዝበሃል ዘሎ ብኸምኡ እዩ። ካልኣይ ግዜ ማለት ክታበት ሂብካ እቲ ናቱ ናይ ምክልኻል ዓቕሙ ክብ ኣቢልካ ንነዊሕ ክጸንሕ ይኽእል እዩ ዝብል ኣተሓሳስባ ስለ ዘሎ እዩ ኩሉ ክኽተብ ኣለዎ ዝበሃል፣ ሓሚሙ ዝነበረን ዘይሓመመን ዝበሃል ማለት እዩ። እታ ሳልሰይቲ ሕቶኡ እንተዘይተኸተብኩ እንታይ ሳዕቤን ክመጻኒ ይኽእል ትብል፣ ምስኣ እተኣሳስር ኣቢልካ እንታይ ክትምልስ ትደሊ? ስለምንታይ ወለንታዊ ኮይኑ፣ ስለምንታይ ግዴታዊ ዘይኮነ? ሕጂ ኣብታ ናይ ምስ ናቱ እውን ክነተኣሳስራ፣ ሳዕቤናት ክህልዎ እንተኽእል ማለት እዩ። ያ፣ ሕጂ እቲ ስለምንታይ ወለንታዊ ኮይኑ ንዝበሃል ማለት እቲ ኣካይዳ ናይቲ ሲስተም ናይቲ ዓዲ ክትሪኦ ክትክእል ኣለካ። እቲ ኣካይዳ ናይዘን ኤውሮጳውያን ሃገራት፣ ኣሜሪካ ወይ ከዓ ሰሜን ኣሜሪካ ወይ ምዕቡላት ሃገራት ዝበሃላ ምዕራባዊ ዓለምሲ ብዲክታተራዊ ዓይነት ኣካይዳ ኣይከይድን እዩ። እንታይ ማለት እየ? እዚኣ ትገብራ ተዘይጌርካያ ከዓ ጽባሕ ከምዝን ከምዝን ዝበሃል ነገር የለን። ክትክተብ ኣለካ፣ እንተደይ ኮይኑ ከምዚ ከምዝን ዝበሃል ኣካይዳ ኣይከዱን እዮም ማለት የለን። ምክንያቱ ኣብዚ ግዜ እዚ ከምዚ ዝበለቶ ዓንቶ ኣብ ሰራ ዝገበረቶ ስክፍታታት ናይ ሰብ ኣሎ፣ ኣብ መንጎ ኣሎ። ገሊኡ ኣይክተብን ኢሉ ዝወድአ ሰብ ኣሎ፣ ገሊኡ ከዓ ክኽተብ ኢሉ ዝውድእ ኣሎ። ላንጋ ላንጋ ዝበሃል ኣብ መንጎ ከዓ ኣሎ። እንታይ ገለ ኢሉ ከዓ ሕጂ ነዚ ላንጋ ላንጋ ዘሎ ከዓ ክትስእኖ ከዓ ኣይትደልን ኢኻ። ግበሮ ተዳልካ ዝገብረልካ ሰብ የለን። ብግዲ እዩ ክትከይድ ኣለካ። ኣብዚኣ ደፊእኻ እንድሕር ዳ ወሲድካ ዝገብረልካ ሰብ የለን። ነዚ ሰብ እዚ ንኸይትኸስር ግን እንታይ ኢኻ ትገብር? እቲ ዘሎ ኣብ ባይታ ዘሎ ፋክትስ፣ ኣድላይ ዝበሃል ሓበሬታ ሂብካ ድላይ ክገብር ንዕኡ ትውስነሉ ማለት እዩ። ሕጂ ብኸምኡ እዩ ብድፍኢት ዘይግበር ዘሎ ማለት እዩ። እምበር ኣብ ግዜ ዋላ ምስ ግዜ ርኢኻዮ ቀስ እንዳበለ ኩሉ ሰብ 70% እቲ ህዝቢ ወይ 80% ህዝቢ እንድሕር ዳ ተኸቲቡ እቲ ዘይተኸተበ ክፋል ዳርጋ ዝተኸተበ እዩ ዝኸውን ማለት እዩ። ሕጂ ኣነ ከይተኸተብኩ እንድሕር ዳ ሓሊፈ፣ ከይተኸተብኩ ክሓልፍ መሰለ እዩ፣ ጸገም የብለኝ፣ ክሕልፎ ክእል እየ። ግን እቲ ሕማም መጺኡ ንዓይ ዘሳቀየኒ ይገድድ ካብቲ ኣነ ብክታበት ዝሳቀዮ ድሕሪኡ ማለት እዩ። እንድሕር ዳ ዝኾነ ጸገም ኣለዎ ኢልካ እንድሕር ዳ ሓሲብካ፣ ጎናዊ ሳዕቤን ኣለዎ ኢልካ ተሓሲብካ ሲ ኣነስ ኣይክተብን እየ እንተ ዳ ኢለ እንድሕር ዳ እቲ ሕማም መጺእኒ ሓዲኡ ክገብረኒ ይኽእል እዩ። ስቕ ኢሉ ክሓልፍ ይኽእል እዩ፣ ብዙሕ ከየሸገረኒ፣ ወይ እውን ካልእ ነገራት እውን ከምጸለ ይኽእል እዩ። ንኻልእ ሰብ ከዓ ክሕምም ይኽእል እየ ማለት እዩ። ሕጂ ኣብኡ እቲ ምርጫ ዝመጽእ። ኣብቲ ማሕበራዊ ህይወት እውን ኣሎ። ኣገዲዱ ማሕበራዊ ህይወት ከዓ ኣሎ። ክትንቀሳቐስ እንተኾይንካ፣ ምናልባት ክታበት ዘለካ፣ ወረቐት ናይ ክታበት ዘለካ ክትከውን ኣለካ ዝብል ሕቶታት ክመጽእ እዩ። ኣብ ስራሕ ክትሕተተሉ ትኽእል ኢኻ ብተዘዋዋሪ፣ ኣብ ጉዕዞ ክትሕተት ትኽእል ኢኻ። ስለዚ እዚ ጎድናዊ ሳዕቤናት እዚ ክንጠቕሶ ንኽእል። ብርግጽ ሕጂ ማለት እቲ ብትርር ዝበለ ከምዚ ከምዚ ግበር ዘይብሉኻ ምኽንያት እኮኒ እዚ ብቀጥታዊ መንገዲ ብቐጥታ ሲ እዚኣ ግበር ኣይትግበር ኣይኮኑን ዝብሉኻ፣ ግን ኢንዳይሬክት ዝበሃል ብተዘዋዋሪ መንገዲ ግን ምስ ግዜ ኣሸጋሪ ነገር ክኸውን ከም ዝኽእል ግምታት ኣሎ። ንስኻ እንድሕር ደኣ ናብ ዓደይ ክኸይድ እየ ወይ ከዓ ናብ ካልእ ሃገር ክገይሽ እየ ኢልካ እንድሕር ደኣ ሓሲብካ እቲ መንግስቲ ኣይኮነን ዝኽልክለካ። እቶም ኤርላይንስ ትኬት ክትቆርጽ ከለኻ ወይ ከዓ እቶም ኤርላይንስ ኣብቲ ኣየር ትድይበሉ ግዜ ናይ ክታበት ወረቐትካ ክሃበና ተኢሎምኻስ እቶም ስራሕ እዮም ዘቋርጹኻ ዘለዉ ማለት እዩ። ስለዚ መንግስቲ ዘይኮነስ እቶም ፕራይቨት ከማነ ክሕዙኻ ክእሉ እዮም። ወይ ከዓ ሲነማ ክኣቱ ኢልካ እንድሕር ደኣ ሓሲብካ ወይ ካልእ ማልእ እቲ ዋና ናይቲ ሲነማ ዝሕዝ ከም ሰልዲ ዘይብልካ ገይሩ እንድሕር ደኣ ዝሪኦ ኮይኑ ነቲ ክታበት ናይ ክታበት እንድሕር ደኣ ዘይብልካ ኮይኑ ከም ሰልዲ ከም ዘይብልካ ገይሩ እንድሕር ደኣ ዝሓስቦ ኮይኑ ከየእትወካ ይኽእል እዩ። ምስ ግዜ ሕጂ ብተዘዋዋሪ መንገዲ ግን ዳርጋ ግዴታ ዓይነት ይኸውን ኣሎ ማለት እዩ። ስለዚ እሱታት ገለ ምናልባት ምስ ግዜ ክመጽእ ይኽእል እዩ። ሕራይ ኣብ መስመር ሰብ ኣለና መስለኒ። ክቡራት ተዓዘብትና ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ። ሰላም። መርሓባ፣ ሰላም፣ ከመይ ተምሲ? ኣምላኽ ይመስገን። ያሬዳ ክልተ ሕቶ ነይረናኒ። እወ፣ ንቐደም በሊ፣ ቅሩባት ኣለና። ኦኬ። እንታይ ሽሙ ክብል ደልየ፣ ንህፃናትን ከምዚ ምሻሉ ካብ 16 ንታሕቲ ክታበት ብዙሕ ኣይፍቀድን ይመስለኒ፣ ንነብሰ ጡራት ከዓ። ሕጂስ ከም እዚ ቅድሚ ሕጂ ዝነበረ ክታበት ናይ ፖሊዮ ክንጠቅስ ተኾይና ወይ ናይ ቲቢ ገለ ቀንዲ ንህፃናት ንነብሰ ጡራት ገለ እዩ ዝብል። ንምንታይ እዩ ሕጂ ነዚ ህፃናትን ነብሰ ጡራትን ዘይተደለየ? እንደገና ከዓ ንሕማም ሕዱር ሕማም ዘለዎም፣ ሕዱር ሕማም ዘለዎም ከዓ ከምኡ። ሕጂ ንምንታይ ኣውራስ ንሶም እዮም ቀልጢፎም ዝጥቅዑ? ንኣብነት ቲቢ ዘለዎ ወይ ነብረት ናይ ሳምቡእ ዘለዎ ነቲ ቫይረስ ኣዝዩ ቀልጢፉ ክጥቃዕ ይኽእል። ዝተቓልዑ እዮም። እወ። ሕጂስ እዚስ ንምንታይ እዩ ዘይተደለየስ ነቲ ጥዑይ ሰብ ተደልዩ እሞ ከዓ እንደገና ወሲዱ ከሎስ ዝሓምም እንተኾይኑ ስነ ኣእምራዊ ፀቕጢ ከየስዕበሉ ኣሎ። ድምፅኺ ጥፍእ ኢልና ኣብታ ሽምኪ፣ ኣይተሓዝለይ ሽምኪ እንተትደግምለይ ፅቡቕ ምኾነ። ኦኬ፣ ሙና በሃል ካብ ዙሪክ። መርሓባ ሙና፣ የቐኒልና። ኣዚና ኢና ነመስግን ስለ ተገዳስነትኪ። ክልተ ኣገደስቲ ሕቶታት ኣልዒላ ኣላ። ሕራይ፣ ምናልባት እተን ኣብታ ቀዳመይቲ እንድሕር ደኣ መፂና እታ ናይ ክታበት ሲ ሓፈሻዊ ከምተ ንፈልጦ ኣብ ዓድና ድዩ ዋላ ኣብ ከባቢ ዓድና ሲ ኣብ ኤርትራ ኢትዮጵያ ገለ ክኸውን ይኽእል እዩ። ክታበት ናይ ቆልዓ ኢና ንፈልጥ። ክታበት ኩሎም እዞም ተኸተብናዮም ሲ ናይ ፖሊዮ ይኹኑ ናይ BCG ዝበሃሉ ናይ TB ይኹን ናይ ገለስ ኩሎም ሲ ኣብ ንእሽተኻ ኢኻ ትኽተቦም። ትወስድ። ሓደ ነገር ክንፈልጦ ዘለና ግን እቲ ናይ ምክልኻል ዓቕሚ ናይ ሰብ ከም መሳልል እዩ። እንታይ ማለት እየ? ኣብ መሳልል ናይ ሕብረተሰብ ዘለዉ እቶም ኣዝዮም ንኣሽቱ ዝበሃሉ ህፃውንትን እቶም ኣዝዮም ዓበይቲ ዝበሃሉ ናይ ምክልኻል ዓቕሞም ኩሉ ግዜ ለጠቕ ዝበለ ትሕት ዝበለ እዩ። እቶም ኣብ ማእኸል ዘለዉ ከማና መንእሰያት ድማ ልዕብይ ዝበለ እዩ። ሓፈሻዊ ማለት እዩ። ብኸምኡ ምኽንያት እዩ ኩሉ መድሃኒት ኩሉ ክታበት ኣብ ቆልዓን ኣብ ዓብን ዘተኮረ ዝኸውን ማለት እዩ። እቶም ኣብ ማእኸል ዘለና ዝበሃል ከዓ ድሓን ዝኾነ ናይ ምክልኻል ዓቕሚ ኣለና ተባሂሉ ስለ ዝሕሰብ ማለት እዩ። ኣብዚኣ ኩነታት እዚኣ ሕጂ ኣብ ናይ ኮቪድ 19 ግን ኣብቲ ከፅንዕዎ እንከለዉ ነቲ ከኒና ነቲ ክታበት ማለት እዩ፣ ነቲ ክታበት ከፅንዕዎ እንከለዉ ንኩሉ ሰብ እዮም ሓዊሶሞ፣ በጀካ ጥኑሳት ማለት እዩ። ኩሉ ዕድመ እትዮም እዮም። ትሕቲ 16 ዝነበሩ እውን እትዮሞም እዮም። ትሕቲ 16 ዝነበሩ ኩሉ ክሕወስ ስለ ዘለዎ ንኩሉ ከተቕርቦ ስለ ዘለካ ኣብቲ ምርመራ ክትእትዎ ኣለካ። ቆልዓ ዋላ ጠቅም ይጠቅምን ኢሎም እትዮሞ እዮም ማለት እዩ። ሕጂ ኣብዚኣ እንታይ እያ ትመፅእ? ብናይ ኤፒዴሞሎጂ ማለት እዩ። እንታይ እዩ ዝመፅእ? ትሕቲ 16 ዓመት ንዝነበሩ ወይ ከዓ ትሕቲ 18 ዓመት ንዝነበሩ ሰባት እኹላት ቁፅሪ ኣይነበሩን። ሕጂ እኹል ቁፅሪ እንድሕር ዘይተሳቲፉ ኣብቲ ምርመራ እኹል ስለ ዘይከውን እቲ ውፅኢታዊ ከዓኒ ኣድማዒ ኣይከውን እዩ። ብኸምኡ እዩ ሕጂ ደው ኢሉ ዘሎ። ሕጂ እንታይ ይግበር ኣሎ? ኣብ ኣሜሪካ እንታይ ይግበር ኣሎ? ነቶም ትሕቲ 16 ዓመት ዘለዉ ቆልዑ ጥራይ ፈልዮም ከዓ ሕጂ ምርመራ ይካየድ ኣሎ። ፈተነ ገብሩ። ፈተነ ይግበር ኣሎ ማለት እዩ። ሕጂ ናቱ ውፅኢት ተፈሊጡ ከዓ ክግበር እዩ ማለት እዩ። እዚ ናይ ጥኑሳት ዝበሃል ኮኒ ኣብ እስራኤል እንዶ ኸይድ እስራኤል 15% ዝኣክል ህዝቢ ተኸቲቡሉ። ጥኑሳት ቀዳምነት ተዋሂብዎን ኣሎ። ጥኑሳት ምስቶም ቀዳሞት እየን ዝወስዳ ዘለዋ። ሕጂ እቲ መድሃኒት ሕደን ከሎ እየ ዝብለካ፣ እቲ ክታበት ሕደን ከሎ ማለት እዩ ኣሎ። ግን እዚ ገሊአን ሃገራት ከዓ እዚ ኣረጋጊፅና ወዲእና ኢና ክንገብሮ ኣለና ስለ ዝብላ ከዓኒ ኣፅኒሐን ኣለዋ ማለት እዩ። ግን ስለዚ መፅናዕቲ ክካየድ ስለ ዘሎ ስለ ዘይተወድአ እዩ። ብርግፅ። ኣብቶም ብሕማም ዝተጠቕዑ ሰባት ንሕሙማን ኣይወሃብን እዩ ዝብል እውን ጠቒሳቶ ፀኒሓ ሙና። እወ። ሕጂ እታ ካልአይቲ እቶም በጀካ እቶም ጥኑሳትን እቶም ትሕቲ ዕድመ ዝበሃሉ እቶም ናይ ምክልኻል ዕድሚኦ ናይ ምክልኻል ዓቕሞም ለጠቕ ዝበለ ዝበሃሉ ሕጂ ቲቢ ስለ ዘለካ ገለ ዘይኮነ ማለት ቲቢ ስለ ዘለካ ወይ ከዓ ኒሞንያ ስለ ዘለካ ገለ ኣይኮነን። እሱ እንታይ እዩ? ከምዚ ናይ ኣለርጂ ዘለዎም ሰባት ኣለዉ ንኣብነት፣ ወይ ከዓ ኮርቲዞን ዝበሃል ዝወስዱ ሰባት ኣለዉ። ካብ ትውልዲ ነዊሕ ዝወስድዎ መድሃኒት ኣለዎ። እቲ ምክልኻል ዓቕሞም ግድን ከተደቅሶ ኣለካ ብተፈጥሮ ማለት እዩ። ከምኡ ጌርካ ከተደቅሶ ክትክእል ኣለካ። እንተዘይኮነ ፀገም ክመፅእ እዩ እንድሕር ደኣ እቲ ናይ ምክልኻል ዓቕሞም ከቢሉ ተባሂሎም ዝሕሰቡ ሰባት ኣለዉ። እዚኦም ሕጂ ገለ ፍሉያት ሕማማት እዮም እምበረይ ሓፈሻዊ ከም በዓል ቲቢ ከም ገለ ከም ገለ ኢልካ ተምፅኦም ነገራት ኣይኮኑን። በዚ ጉዳይ እዚ ከዓኒ ምስ ሓኪምካ ግድን ክትዛረብ ኣለካ ማለት እዩ። ክትወስዶ ኣለካ ድዩ የብልካን ብፍሉይ ክትዛረብ ኣለካ። ምክንያቱ ነፍሲ ወከፍ ሰብ ነናቱ ካይዳ፣ ነፍሲ ወከፍ ሰብ ነናቱ ሕማም ስለ ዘለዎ ማለት እዩ። ኣብኡ ረጋጊፁ ክኽተብ ኣለዎ ድዩ የብሉን ክፈልጥ ክኽእል ኣለዎ ማለት እዩ። እንድሕር ደኣ ክኽተብ ኮይኑ እንድሕር ደኣ ወሲኑ ማለት እዩ። እወ። ብሓኪምካ ወይ ብዶክተርካስ ሓበሬታ ነገር ሓበሬታ ክወሃበካ። ክወሃበካ እዩ። ኣብ ምናልባት ቴሌፎን ዘለና ኣይመስለንን። ሓንቲ ሕቶ ትለዓል ዘላ ስለምንታይ ክልተ ግዜ ይወስድ እቲ መርፊእ ወይ እቲ ክታበት? ስለምንታይ ክልተ ግዜ ብሓደ ግዜ ስለምንታይ ዘይተዋህበ? ምናልባት ነታ ሓንቲ ጥራይ ወሲዱ እታ ካልአይቲ እንተዘይወሰዳ ከ እንታይ ክመፅኦ ይኽእል? እወ። እዚኣ እውን ኣገዳሲት ሕቶ እያ። ምናልባት በዛ ርእስቲ እዚኣ መቸም ብዙሕ ተወዓዊዑ እንድዩ። ኣብ ዝሓለፈ ሰለስተ ሰሙን ብዙሕ ተዘሪቡ እዩ። ብዙሕ ብፍላይ ኣብ ዓዲ እንግሊዝ እንተዳሪኸ ፖለቲካውያን ሰባት ናይ ፖለቲካ ፈላጣት ከይተረፉ፣ ሳይንቲስት ከይተረፉ፣ እዚ ሜድያ ከይተረፈ ብዙሕ ተጋዊሑ እዩ፣ ብዙሕ ተዘሪቡ እዩ። ምክንያቱ ኣገዳሲ ነገር ስለ ዝኾነ። እቲ ነጥቢ እንታይ እዩ? ሓንሳብ እንድሕር ደኣ ተኸቲብካ ከምቲ ካልኦት ክታበታት ንፈልጦ ማለት እዩ፣ ስለምንታይ ዘይበቅዕ፣ ስለምንታይ ዘይኣክል ተባሂሉ ይሕተት እዩ። ንቡር እዩ ኸ። ግን ኣብዚ ናይ ኮቪድ 19 እንታይ ፀገም ዝመፅእ ዘሎ? ሓንሳብ ምስ ተኸተብካ እቲ ናይ ምክልኻል ዓቕምኻ ቀስ እንዳበለ እዩ ዝምዕብል፣ ቀስ እንዳበለ እዩ ኸ ዝጠፍእ። ሕጂ ቀስ እንዳበለ እንዳማዕበለ ከሎ ኣብ ሸውዓተ መዓልቲ ገለ እዩ ዝጅምር። ካብታ ዝተወጋእኻላ ሻብዐይቲ መዓልቲ እዩ ዝጅምር። ሕጂ ቀስ እንዳበለ እንዳማዕበለ ክኸይድ እንከሎ፣ እንዳብዛሕካዮ እቲ ፀረ ነፍሳት ናይ ነብስኻ እንዳበዝሐ ክኸይድ እንከሎ፣ እቲ ናይ ምክልኻል ዓቕምኻ ክብ እንዳበለ ክኸይድ ከሎ፣ ካብ ሸውዓተ መዓልቲ ንንዮ እንዳበዝሐ ይመፅእ። ሕጂ ኣብ ናይ ፋይዘር እንተ ደኣ ኮንካ 21 መዓልቲ ፍልልይ ክህልዎ ኣሎ፣ ምሽ ቀዳማይ ክታበትን ካልኣይ ክታበትን። ድሕሪ 21 መዓልቲ እንድሕር ደኣ እታ ካልኣይቲ ወሲድካያ፣ መብዛሕትኡ ግዜ እቲ ዘሎ ዓቕሚ መሊሱ ብዕፅፊ እዩ ዝውስኽ። ሕጂ 95% ናይ ምክልኻል ንብሎ ዝነበርና ዓንተ ወይ ከዓኒ ይበፅሕ ማለት እዩ። እንድሕር ደኣ ሓንቲ ጥራይ ወሲድካ ይከላኸለልካ እዩ፣ ብርግፅ ይከላኸል እዩ። ግን ብክንደይ ፐርሰንት እዩ ዝኸውን? ብ40፣ ብ50፣ ብ60 ብቑዕ ኣይከውን እዩ። ብኸምኡ ኢኻ ካልኣይ ግዜ ደጊምካ ክትክተብ ዘለካ ዝበሃል ማለት እዩ። እታ ሕቶ ትመፅእ ሕጂ እዚ ክልተ ዓይነት ኣሎ። ንኣብነት ኣብ ስዊስ ተፈቒድለን ዘለዋ ክልተ ዓይነት ናይ ክታበት መድሃኒታት እየን። ክትመርጽ ዕድል ኣለካ ዶ? እንታይ ኸ እቲ ፍልልይ ናቱ? ክልቲአን ተመሳሰልቲ እየን። እቲ መጽናዕቲ ክግበር እንከሎ እዩ ፍልልይ ነይርዎ። ክንደይ ሰባት ኣኪቦም እዮም ቴስት ገይሮሞ ወይ ከዓ ፈቲኖሞ፣ ኣብኡ ፍልልይ ነይርዎም እዩ እምበር ክልቲኦም ሓደ ዓይነት ክታበት እዮም። ሓደ ዓይነት ብተፈጥሮኦም ዘይኮንስ ሓደ ዓይነት በሰራርሖም፣ በካይዳ ኣብቲ ኣካላትካ ዝገብርዎ ለውጢ ሲ ሓደ እዩ ዝኸውን ማለት እዩ። ሕጂ መሰንጀር RNA ዝበሃል ተጠቒሞም እዮም ገይሮሞ ማለት እዩ። ነዚ ነገር እዚ ክልቲአን ሕደ እየን ማለት እዩ። እቲ ምምራፅ ዝበሃል ነገር ግን ክትመርፅ ኣይፍቀደካን እዩ። ፍቓድ የለን ኣብዚ ዓዲ እዚ። እቲ ሓኪምካ እዩ ዝውስኖ ማለት። ሕጂ ምናልባት ኣብ ሓኪምካ ከይድካ ትውጋእ ገለ ኣይተበፅሐን ዘሎ፣ ኣብ ቁሩብ ግዜ ክበፅሕ እዩ ተስፋ ይግበር ኣሎ ማለት እዩ። እቲ ሓኪምካ እዩ ዝውስኖ፣ እስኻ ናይ ፋይዘር ኢኻ ትወስድ፣ እስኻ ናይ ሞደርና ኢኻ ትወስድ ኢሉ እዩ ዝውስኖ። ከከምቲ ኩነታትካ፣ ከከምቲ ናይቲ ኣለርጂ ተለካ፣ ንኣብነት ሕጂ ኣየናይ ይሓይሽ ተባሂሉ ይምረፅ እዩ። ክልቲኡ ሕደ ኣይኮነን ናይ ኣለርጂ ሪኣክሽን ዝገብረልካ ማለት እዩ። ባዕሉ ይመርፀልካ። ገለ ሰባት እውን ምዚ ዝተሓዝ ዝሓትት እንታይ ኣሎ፣ ሓንቲ ናይ ፋይዘር ወሲደሲ፣ ናይ ፋይዘር ክታበት ወሲደሲ ፀኒሐ ኸ ናይ ሞደርና ተዘይወስድ ከ ዝብል ከ ኣሎ። ሕጂ እዚ ከዓ ንቡር እዩ፣ ከምኡ ክትሓትት ንቡር እዩ፣ ግን ኣይፍቀድን እዩ ማለት እዩ። ኣይከይድን እዩ ክልቲኡ ብሓንሳብ ስለ ዶክተር ሚልዮን፣ ኣዚና ኢና ነመስግን። ኣገዳሲ ሓበሬታ ኢና ናብ ሰማዕትና ወይ ናብ ተዓዘብትና ኣመሓላሊፍና። ኣብ መስመር ናይ መወዳእታ ቴሌፎን ኣላትና፣ ንዓ ክንቅበል። ሄሎ፣ ሄሎ። ሄሎ። ሄሎ፣ መርሓባ። መርሓባ። መን ክብል? መርሓባ፣ ዓንዱ መሓመድ ዓንዱ። እወ፣ ሰማዕካ ኣለኹ። መን ክብል? ዮሴፍ ኣማኑ ካብ ዙሪ። መርሓባ ዮሴፍ፣ ሕቶኻ ክትቕርብ ዘለና ግዜ ሓፂር ስለ ዝኾነ። ሕራይ፣ ንዶክተር ሚልዮን ክሓቶ ደልየ ዘለኹ። እወ። ኣብ ስዊዘርላንድ ዝያዳ ዝጥቀምሉ ዘለዉ ክታበት ኣየናይ እዩ? ብፕሪቫት ካብ ፋርማሲ ክትገዝኦ ከትኽእል ዶ? ኦኬ። እቲ ድምፂ ብድሕሪት ከፊትካ እንከለኻ ትዛረብ ስለ ዘለኻ ቁሩብ ይርብሽ ኣሎ። ሕራይ ዓንዱ፣ ኣብ ስዊዘርላንድ ዝያዳ ዝጥቀምሉ ዘለዉ ክታበት ኣየናይ እዩ? ብፕሪቫት ካብ ፋርማሲ ክትገዝኦ ከትኽእል ዶ? ሕራይ፣ ኣዚና ኢና ነመስግን። ሰሚዕካ ኣሎ ዶክተር ሚልዮን። ያ። የቐንየልና ዓንዱ፣ ዓንዱ፣ ዓንዱ። ኣዚና ኢና ነመስግን ንሕና እውን። ምናልባት እዚኣ ዝበሎ ክሳብ ሕጂ ማለት እዩ፣ ኣብ ፋርማሲ ከድካ ዝግዘአሉ ደረጃ ገለ ኣይበፅሐን። ክታበትካ መብዛሕትኡ ግዜ ካብ ፋርማሲ ገዚእኻ ኣብ ገዛኻ ትኽተቦ ነገር ኣይኮነን መብዛሕትኡ ግዜ ማለት እዩ። ኣብዚ ንሪኦ ዘለና ግን እዘን ክልተ ዓይነት መድሃኒታት እየን፣ እዘን ክልተ ዓይነት ክታበታት እየን ተፈቒደን ዘለዋ፣ እዛ ናይ ሞደርናን እዘን ናይ ፋይዘር። ኣብዚ ቀረባ ግዜ ከዓ ናይ ኣስትራዘኒካ ክመፅእ ትፅቢት ይግበረሉ ኣሎ። ክሳብ እንድሕር ተቐቢሎሞ ከዓኒ ክበፅሕ እዩ ማለት እዩ። እቲ ፕላን ዘሎ ኣብዛ ዓዲ እዚ ምናልባት ክንዛረበሉ ተደኣ ኮይና ክሳብ ክረምቲ፣ እዚ ክረምቲ መወዳእታ ከባቢ 4.9 ዝኣክል ወይ 4.5 ሚልዮን ዝኣክል ህዝቢ ክኽተብ እዮም ትፅበዩ ዘለዉ። እቲ ዝተረፈ ከዓኒ ብናይ ጆንሰን ጆንሰን ወይ ከዓ ኣስትራዘኒካ ዘምፅኦ ክታበት ብኡ ክትካእ እዩ ዝሕሰብ ዘሎ። ሕጂ 8 ሚልዮን ዘለዋ ሃገር ተደኣ ኮይና 7 ሚልዮን ገለስ ክኽተቡ ኣለዎም ኢሉ ዝብል ሓሳብ እዩ ዘሎ። ብክረምቲ ግን ክትውዳእ ከላ ግን ዳርጋ ብዙሓት ተኸቲቦም ክውድኡ እዮም። 4.5 ማለት ከዓ ብዙሕ እዩ ማለት። ክቡራት ተዓዘብትና፣ ምስዚ ብፍላይ ኣብ ስዊስ ንክታበት ዝምልከት ዝርዝራዊ ሓበሬታ ኣብዚ ቀረባ እዋን ብመልክዕ ድምፂ ወይ ብፅሑፍ ክንዝርግሕ ክንፅዕር ኢና። ምናልባት ግዜና ፀቢብ ስለ ዝኾነ ኣብ ሓፈሻዊ ሕቶታት ኢና ኣተኲርና። ብፍላይ ኣብ ስዊዘርላንድ ንዝምልከት ከዓ ዝርዝራዊ ሓበሬታ ወፂኡ ስለ ዘሎ ናባኹም ክነብሎ ተስፋ ንገብር። ናይ መወዳእታ ሕቶ ክሓተካ ዶክተር ሚልዮን፣ ሓንቲ ኣብ ነዊሕ እዋን ዝረአ ስክፍታታት፣ እቲ ጎድናዊ ሳዕቤን ናይዚ ቫክሲኔሽን ወይ ናይዚ ክታበት እዚ እንታይ ይረኣየካ ወይ ስክፍታታት ዘሎስ ብኸመይ ክእለ ይኽእል? ምስኣ ተኣሳሲረ ዝሓተካ ሕቶ ከዓ ሓደ ክታበት ዕዉት እዩ ክትብሎ ክንደይ ሚእታዊት ናይቲ ፖፑሌሽን ወይ ናይቲ ህዝቢ ክኽተብ ኣለዎ? በታ ካልኣይቲ ሕቶኻ እንድሕር ደኣ ከይደ ክሳብ 60 70 ፐርሰንት ህዝቢ እንድሕር ደኣ ተኸቲብልካ ዕዉት እዩ ኢልካ ክትእውጅ ትኽእል ኢኻ። ምክንያቱ 70 ፐርሰንት እንድሕር ደኣ ከቲብካ 60 ፐርሰንት ህዝቢ እንድሕር ደኣ ተኸቲቡ እቲ ዝተረፈ 30 40 ፐርሰንት ከም ዝተኸተበ ኢኻ ትሓስቦ። ምክንያቱ ኣነ እንድሕር ደኣ ተኸቲበሲ ንዓኻ ኣይሕልፈልካን እየ ወይ ስኻ ንዓይ እንድሕር ደኣ ክትሕልፈለይ ዘይትኽእል ተደኣ ኮንካስ ደው ኢላ ኣላ እታ ሕማም ማለት እዩ። ስለዚ ክሳብ 70 ፐርሰንት ሄርድ ኢሚዩኒቲ ተባሂሉ ዝፅዋዕ ወይ ከዓ ንከምዚ ናይ እኩብ ናይ ምክልኻል ዓቕሚ ክብ ንምባል ተባሂሉ ዝፅዋዕ ክሳብ 70 ፐርሰንት ክትበፅሕ ኣለካ። ክሳብ 60 70 ፐርሰንት ከከም ሃገሩ ማለት እዩ ክበፅሕ ክኽእል ኣለዎ። ምናልባት እታ ቀዳመይቲ ሕቶ እታ ንርሑቕ እዋን ዘምፅኦ ጎድናዊ ሳዕቤናት ይህሉ ዶ ኸውን? ሕጂ እቲ ኣብ ሓፂር ግዜ ዝመፅእ ሳዕቤናት ርኢናዮ ዓንተ ወይ ምሽ ተዘራሪብናሉ ነርና። እቲ ናይ ነዊሕ ግዜ ድሕሪ ዓመት፣ 2 ዓመት፣ 3 ዓመት ዝመፅእ ሳዕቤናት ግን ኣይፍለጥን እዩ። ኣብዚኣ እያ ትውዳእ ማለት እዩ። እዚኣ ሳይንሳዊ ብዝኾነ መፅናዕቲ ክትበፅሖ ኣይትኽእልን ኢኻ፣ ምክንያቱ ብሕጂ እዩ ክረአ ኩሉ ነገራት ማለት እዩ። ሕጂ ኣብ 1 ዓመት እዩ ኩሉ ነገር ተወዲኡ ዘሎ። ኣብ ድሕሪ 2 ዓመት፣ 1 ዓመት ዘጋጥም ግን ኣይፍለጥን እዩ። ዝፈልጦ ሰብ የለን ስጋ ሕጂ። ካብዚ ቅድሚ ሕጂ ሓንቲ ምስ ናይ ሓሳማ ዝተኣሳሰር ሕማም መፂኣ ነይራ እሞ፣ ንዕኡ ንኣንጻሩ ዝተዋህበ ክታበት ዝፈጠሮ ሽግር ነይሩ። ምስ ከምኡ ዓይነት ጌጋ ከይፍጠር ዝተገብረ ኣሎ ዶ? ሕጂ ምናልባት ኣብ 2009 2010 ሲ ሓደ ሕማም መፂኡ ነይሩ። እዚ ሽቫይን ግሪፐ ዝበሃል ማለት ናይ ሓሰማ ግሪፐ ተባሂሉ ወይ ከዓ ከምዚ ናይ ኢንፍሉዌንዛ ዓይነት መፂኡ ነይሩ እዩ። 2009 2010 ኣብ ዝመፀሉ ግዜ ብዙሕ ሰብ ክሕምም ጀሚሩ ነይሩ። ሕጂ ኣብቲ ኣመዓባብላ ናይቲ መድሃኒት ጌጋ ነይሩ እዩ። ዝመፀ ሳዕቤን ከዓ እንታይ ነይሩ? ፓንደሚክስ ዝበሃል መድሃኒት፣ ክታበት ተማሂዙ ነይሩ፣ መፂኡ ነይሩ፣ ክውጋእ ጀሚሩ። እቲ ሕማም ኣብ ኣኸለ ኣብ 2 ወርሒ፣ 3 ወርሒ ዝኣክል ጠፊኡ ማለት እዩ። ግን ድሕሪ 2 ዓመት ከዓኒ ገለ ጠንቂ ዘለዎ ነገራት ከዓ መፅዩ። ድቃስ ምስኣን ገለ ክመፅእ ጀሚሩ። ናይ ነርቭ፣ ናይ እንታይ ዝበሃል ነርቨስ ሲስተም ፀገማት ገለ ክመፅእ ጀሚሩ። ምህዋኽ ገለ መለ ክገብር ጀሚሩ ማለት። ሕጂ እዚ ዳሕረዋይ ፀኒሑ ዝመፅእ ሳዕቤናት እዩ ማለት እዩ። ኣብዚ ብፍሉይ ተራእዩ እምበር ቅድሚ ሕጂ ብዙሕ ዝረአ ነገር ኣይነበረን። ኣብዚኣ ግን ከም ዝተራእየት ክነግር ይኽእል እየ ማለት እዩ። እወ፣ ሕጂ ምስዛ ናይ ኮቪድ ከም ዓይነት ከይተጋጥም እንታይ ዝተገብረ ፍሉይ ኣተሓሕዛ ኣሎ? እወ፣ ሕጂ እንታይ እዩ እቲ ሳይንሳዊ መፅናዕቲ ኩሉ ግዜ ኮፍ ኢልካ ኢኻ ትሪኦ እምበር ናይ ነዊሕ ክትፈልጦ ኣይትኽእልን ኢኻ። ምክንያቱ ምስ ተወግአ ሰብ ክትዕዘቦ ክትክእል ኣለካ እምበር ኣብ ሓንጎልካ ብክለሰ ሓሳብ፣ "ኣሃ፣ ከምዚኣ ተወሲዱስ ከምዚ ክኸውን ይኽእል" ኢልካ ኣይትውድኦን ኢኻ። ክትዕዘቦ ክትክእል፣ ክትርኢ ክትክእል ኣለካ። ኣብ ባይታ እንታይ ኣሎ ክትርኢ ኣለካ። ብኸምኡ ኢኻ ዓመታት ዘድሊ ክትዕዘቦ ዘለካ። ኣብቶም ቅድሚ ሕጂ ዝምዕብሉ ዝነበሩ ክታበታት ግዜ ነይርዎም እዩ። 10 ዓመት እንድሕር ደኣ ዝወስድ ኮይኑ ሓደ መድሃኒት 15 ዓመት ዝወስድ እንተ ደኣ ኮይኑ ኮፍ ኢልካ ክትሪኦ ትኽእል ኢኻ። ዳሕረዋይ ጸኒሑ ዝመጽእ ጠንቂ ክትሪኦ ትኽእል ኢኻ። ቀልጢፉ ዝመጽእ ሳዕቤናቱ፣ ጎናዊ ሳዕቤናቱ ክትሪኦ ትኽእል ኢኻ። ኣብዚ ግን ቅልጥፍ ቅልጥፍ ስለ ዝበለ ምናልባት ኣሰካፊ ነገር ንዓይ ከም ሰብ ማለት እዩ፣ ከም ሓኪም ድዩ ዋላ ከም ኤፒዴሞሎጂስት ቁሩብ ተሰክፈኒ፣ እታ ድሒራ ክትመጽእ ትኽእል ሳዕቤን ክፍለጥ ስለ ዘይክእል ማለት እዩ። ዶክተር ሚልዮን ኣብርሃ፣ ስለቲ ዝሃብካና ኣዝዩ ኣገዳስን እዋናውን ሓበሬታ ብሽም ተዓዘብትና ኣዚና ነመስግን። ተስፋ ገብር ሕጂ ብካልኣይ ግዜ፣ ኣብ ሳልሳይ ግዜ፣ ኮቪድ ጠፊኡ ብዛዕባ ዝጠፍኣሉ ሕቶታት ኣልዒልና ክንዕልል ተስፋ ገብር። ክቡራት ተዓዘብትና፣ ንዶክተር ሚልዮን ኣብርሃ፣ ክኢላ ተላባዕቲ ሕማማት ኣብ ሆስፒታል በርን፣ ብሽምኩም ኣመስግኖ። እምበኣርከ ዝኸበርኩም ሰማዕትና፣ ብ97.5 ሜጋሄርዝ ብኤፍኤም ባንድ ካብ ሃገረ ስዊዘርላንድ ከተማ ዙሪክ ብመንገዲ ስቱድዮ ሬድዮ ሎራ ዝመሓላለፈልኩም መደባት ሬድዮ ብርሃን ኢኹም ክትከታተሉ ጸኒሕኩም። ብዘቕረብናልኩም ትሕዝቶታት ዓጊብኩም ክትኮኑ ተስፋ እናገበርና እምበኣር፣ ንሎሚ ዘዳለናዮ መደብ ኣብዚ ክንዛዝም ኢና። ኣብዚ ዘለኹሞ ሰላምን ጥዕናን ንዓኻትኩም እናተመነና እምበኣር፣ ኣብ ዝቕጽል ወርሒ ብኻልእ ትሕዝቶ ክንራኸብ ኢና። ሰሰናዩ። ሸዓየ ሸዓየ ውርውር ሽምጢ ጀዓየ፣ ሸዓየ ውርውር ሽምጢ ጀዓየ፣ ድምፀይ ዶ ጠፊእኪ ዘይቲ መጽእ ደኣይ። ስና ጸባ ጸጉሪ ዓይና ኩሑሌ፣ ስና ጸባ ጸጉሪ ዓይና ኩሑሌ፣ ሻምብቆ ዶ ውሒጣ ለወይ ለወይ ትብሌ። እምባ ጋልያኖ ማእኸል ዝገዛኹሜ፣ ዓዲ ስሄል ማእኸል ዝገዛኹሜ፣ መርዓውቲ ሪአዮም ተሓጒሰ ኣነ። ስከይብል ነበርኩ ከም ቅድመይ፣ ስከይብል ነበርኩ ከም ቅድመይ፣ ባዕለይ ሰብሰብኩ ቀያሕ እያ ጻዕዳ ነጸላኣየ፣ ቀያሕ እያ ጻዕዳ ነጸላኣየ፣ ቀያሕ እያ ጻዕዳ ነጸላኣየ። ሓጉርኒ መራሒ ገዛእ። ቀያሕ እያ ጻዕዳ ነጸላኣየ ሓጉርኒ መራሒ ገዛእ። ኣነ በይነይ ስቕ በይንኽየ፣ ኣነ በይነይ ስቕ በይንኽየ፣ ኣነ በይነይ ስቕ በይንኽየ፣ ሓብርኒ ሃገር ገዛኺ። ኣነ በይነይ ስቕ በይንኽየ፣ ሓብርኒ ሃገር ገዛኺ። እንዳ ሓሞይ ዝሃቡኒ ውዕሬ ኣጥፊአዮ ምሳኹ ውዕሬ። ዓተር በሊዐዮ ባሕሪ፣ ቁጫ ዓተር በሊዐዮ ባሕሪ፣ ቁጫ ዓተር በሊዐዮ ባሕሪ፣ ወትሩ ዓርከይ ጠሊሙኒ እምበኣር። ቁጫ ዓተር በሊዐዮ ባሕሪ፣ ወትሩ ዓርከይ ጠሊሙኒ እምበኣር። ጽሙቕ ጥራይ ሕረዲ ኸኻዊቴ፣ ጽሙቕ ጥራይ ሕረዲ ኸኻዊቴ፣ ጽሙቕ ጥራይ ሕረዲ ኸኻዊቴ፣ ሰንኪ ኸንዴ ገዲፈዮ ዳዊቴ። ጽሙቕ ጥራይ ሕረዲ ኸኻዊቴ፣ ሰንኪ ኸንዴ ገዲፈዮ ዳዊቴ። ኣለሰሙ ጓል ኣቦይ ኣብርሃየ፣ ኣለሰሙ ጓል ኣቦይ ኣብርሃየ፣ ኣለሰሙ ጓል ኣቦይ ኣብርሃየ፣ ዝርግስና ጸሓይ ጾም ኣርባዓየ፣ ጽሞቑለይ ስዋ ጥራይ ደኣየ። ተኣቢኽስ ዓዲ ዃላ ኣለዋየ፣ ተኣቢኽስ መንደፈር ኣለዋየ። ኣይከውንን ተበላ ኽዴኽየ፣ ኣይከውንን ተበላ ኽዴኽየ፣ ኣይከውንን ተበላ ኽዴኽየ፣ በጃኺ ኢልኪ ለምንየ ደኣይ። ኣይከውንን ተበላ ኽዴኽየ፣ በጃኺ ኢልኪ ለምንየ ደኣይ። ኣታ ኽዳግዳ ኽዳግዳ ደይ ኮይና። ኣታ ኽዳግዳ ኽዳግዳ ደይ ኮይና። ስለለይ ለለለለይ፣ ስለየ ለለለለለይ፣ ስከይ ብነበርኩ ከም ቀደመይ፣ ስከይ ብነበርኩ ከም ቀደመይ፣ ባዕለይ ሰሰኩዋ ዘሕማም። ትዝወዓልናዮ፣ ትዝገበርናዮ፣ ውረይ እንደይልክዮ፣ ውረይ እንደይልክዮ፣ ትዝሰራሕናዮ፣ ትዝገበርናዮ፣ ውረይ እንደይልክዮ፣ ውረይ እንደይልክዮ፣ ናይ ዝበላ በላ፣ እየ ጓይላ እለይለየ እይለይለየ እለይለየ እይለይለየ ነይበላበላ ነይበላበላ ሓድር እየ ጓይላ ውዕል እየ ጓይላ እለይለየ እይለይለየ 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 ዝወዓልክዮ ዝገበርክዮ ውራይ እንደልክዮ ነገር እንደልክዮ ዝሓደርክዮ ዝሰራሕክዮ ነገር እንደልክዮ ውራይ እንደልክዮ ነይበላበላ ነይበላበላ ሓድር እየ ጓይላ ውዕል እየ ጓይላ እለይለየ እይለይለየ። ልበይ ልበይ ሳኺ ዓቕለይ ልበይ ልበይ ሳኺ ዓቕለይ ትጥቁት ብጫ ሳይፈር ነቒጣ ትጥቁት ዓይኒ ልሕባ በልኒ ትጥቁት ስኒ ሽኽባ በልኒ ትጥቁት ቁኖ እንታይ እየ ዝኾኖ ትሮማ የረማ ትሮማ የብሪ ስኺሮ ትቁሪ ስኺሮ ትቁሪ ኦሆ ወኸይ ኦሆ ወኸይ ኦሆ ወኸይ ኦሆ ወኸይ ኣቲ ሮማ ሮማ ኣቲ ሮማ ብሪ እስኽዶ ቁሪ እስኽዎ ቁሪ ኣቲ ሮማ ሸገር እስኽዶ ደገ ኣቲ ሮማ ወይነይ እስኽባብ ዓይነይ እስኽባብ ዓይነይ እስኽባብ ዓይነይ ኦሆ ወኸይ ኦሆ ወኸይ ኦሆ ወኸይ ኦሆ። እስክትምቲ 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 ደዋኣየ ደዋኣኒ ቦቲ ዓይኒ ሕበልኒ ቦቲ ስኒ ፍሽኽ በልኒ ቦቲ ቁኖ እንታይ ዝኾኖ ቦቲ ብጫ ሳይነቒፃ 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 ናይሎ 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 እስኪትምቲ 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 ደዋኣየ ደዋኣኒ ቦቲ ዓይኒ ሊሕ በልኒ ቦቲ ስኒ ሽኽ በልኒ ቦቲ ቁኖ እንታይ ዝኾኖ ቦቲ ፍንጫ ሳይነቒጣ ሳይነቒጣ ናይሎ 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 ትምቲ እስኪ ትምቲ።